ንሕና ተቓለስቲ ህዝቢ ኢና፣ ሓያላት ኢና። እቲ ናትና ኩነታት ከዓ ክንሕይል ጥራሕ እዩ ዘፍቅደልና፣ ካልእ ዝኾነ ኣማራፂ የብልናን ማለት እዩ። ኣታ ሓፍተይ ዊንዶውስ ተተዓፅወ ዶር እንዶ ክፈትል እየ። ዳናይት ገብረሂወት ጓለይ ልክዕ ኣቦኣ ኣብ ሳዋ ነጥቢ ምስ ኣምፀአት ይዓሪፉ ሃንደበት። ኣብታ ትፍተነላ ናይ ክሪስማስ ዓሪፉ ልደት። ለይቲ መዓልቲ ሰሪሓ ዝደኸመትለይ ማማ እያ። ስለዚ ብሽም ስዉእ ኣቦይ ገብረሂወት ገብረመስቀልን ሓወይ ስዉእ ግርማይ ገብረሂወትን እዚኣ መፅሓፍ ንማማ ክንዲያ ማለት እዩ። መደብና ንክንጅምር ብዝኽረ ሰማእታት ክንጅምር ስለ ዝኾና በብዘለኹም ደው ንበል። ዝኾነ ቆቢዕ ወይ ጉልባብ ተለኩም ከነውርድ። ዕረፍ። ዘለኣለማዊ ዝኽሪ ስውኣትና፣ ዓወት ንሓፋሽ። ሰናይ ምሸት የምስየና። እንኳዕ ደሓን መጻኹም። እቶም ንፋለጥ እኳ ንፋለጥ ኢና። ቀዳማይ ነገር ሌላ ክገብር ምስ ነብሰይ፣ ሰሰን ዓንደ ሚካኤል ካሕሳ ይበሃል። ኣብ ቁሩብተይ ምስ ገሌኹም ካብ ቁሩብተይ ናይ መመረቕታ መጽሓፍ ተራኺብና ኣለና። ሕጂ ሓንቲ ነገር ትረንድ ትገብር ዘላ ለንቅነ ኣብዚኦም ደረስቲ መጽሓፍ ሓደ እኳ ኣሎ ኣብዚኣ፣ ኣነ መርዓዊ እየ፣ ኣነ መርዓት እየ ክብሉ ጀሚሮም ኣለዉ። ስለዚ እቶም ዝተመርዐውስ ካልኣይ ግዜ ምርዐው ኣለዉ ማለት እዩ። ሕጂ ኣጋጣሚ ሎማዓንቲ ዳናይት ናይ ንጎ እናመሻጤ ተራኺብና። ልክዕ ከምዚኣ መርዓ ዝኣትወታ ሰበይቲ ሸበርበርበርበርበርበር ክትብል ኣርፊዳ ብኣ እሞ፣ ንዳኑ እንኳዕ ሓጎሰኪ፣ እንኳዕ ኣብዚ ብጽሓኪ፣ ሙሉእ ዓወት ከዓ ንምነየልኪ። ትርር ዝበለት ክራውድ እያ ዘላትኪ ሎማዓንቲ። ከምዚኣ ዝሪኣ ዘለኹ። ኩላትኩም እታ መጽሓፍ ሒዝኩም ኣለኹም። ኦሪጂናሊ እዚኣ መጽሓፍ The Obstacle is the Way እያ ትብል። ደራሲኣ ከዓ ራያን ሆሊደይ እዩ ዝበሃል። ንእሽተይ ሳመሪ ብእንግሊሽ ኣላትኒ፣ ሽዑ ናብ መደብና ክንቅጽል ኢና። The book The Obstacle is the Way is written by Ryan Holiday, and it is a contemporary version of Stoicism and how-to manual for overcoming challenges in life. Ryan Holiday is influenced by the Stoic philosophy and emphasizes how its beliefs can assist people in overcoming obstacles with perseverance, an optimistic outlook, and resiliency. This book gives readers practical suggestions and examples of people who have used Stoic ideas to turn challenges into chances for success and personal improvement. ስለዚ ሜይቢ እታ መጽሓፍ ኩሎም ምስ ኣንበብዋ እውን፣ እታ ተተርጒማ ዘላስ ናይ ሓቂ ኣብ ዋዕላ ክትውዕል ኣይትውዕልን ክንፍተን ኢና ማለት እዩ። መሰነዳ ነይሮ። ንሓበሬታኹም ከዓ መጽሓፍ ዘይፍረምኩም እንተሃሊኹም መደብ ምስ ተወደአ እውን ዳናይት ኣብ ደገ ኮይና መጽሓፍ ክትፍርም ምዃና ክንሕብር። ሌላ ምስ ደራሲት ወይ ተርጓሚት መጽሓፍ ዳናይት ገብረ ህይወት። ዳናይት ገብረ ህይወት ኣብ 1994 ኣብ ኣስመራ ተወሊዳ፣ ተማሂራ፣ ሃገራዊ ግቡኣ ንምፍጻም ድማ ብ2012 ናብ መበል 25 ዙርያ ሳዋ ተጸንቢራ። ናይ ዲግሪ ነጥቢ ምስ ኣምጸአት ናብ ኮሌጅ ዓዲ ቀይሕ ኣምርሐት። ንኣስታት 4 ዓመት ናይ ፖለቲካ ሳይንስ ትምህርቲ ምስ ወደአት፣ ኣብ 2016 ናብ ሚኒስትሪ ዜና ኣትያ። ክሳብ እዚኣ ዕለት እዚኣ ኸኣ ከም ኣዳላዊት ዜና፣ ኣንባቢት ዜና and field reporter ኮይና ትሰርሕ ኣላ። ብዘይካዚ ኣብ ቲቪ ኤረ መደብ ፖለቲካዊ ትንታኔ፣ ከምኡ ድማ ኣብ ጋዜጣ ሓዳስ ኤሪትራ ዓምዲ ኣህጉራዊ ጉዳያት ጽሑፋት ዘቕረበት ሰብ እያ። ቅድሚ እዚኣ መጽሓፍ ምትርጓማ ክልተ ናይ ቆልዑ መጽሓፍ እውን ተርጒማ እያ፣ ከምኡ ድማ ኣብ ደንካልያ ዌብሳይት ትርጉም ስራሕ ኣቕሪባ እያ። ከም ተወሳኺ ሓበሬታ ድማ ተጸበበ ናብ ብሬል እውን ተተርጒማ ኣላ፣ ተቐይራ ኣላ፣ ሶሪ። ንዓይነ ስውራን visually impaired ከንብብዎ ቀሊል ኣክሰስ ንክህልዎም ምእንታን ኢላ ድማ ናብ ብሬል ኣተርጒማታ ኣላ። ስለዚ ኣይ ቲንክ እዚኣ ጣቕዒት ተለያ እያ። እዚኦም ኣጓዝ ኣብ ቅድሜና ዘለዉ ብዘይካ ዳናይት፣ ሰናይት፣ ሃክ፣ ዘርኢ ሰናይ ዝበሃሉ እዮም። ቀዳመይቲ ጌስት ስፒከርና ሰናይት ፈቓዱ ኮይና፣ ምህርቲ ስነ ልቦና ኣብ ሳዋ፣ ከምኡ ድማ ከም ኣማኻሪ ተምሃሮን፣ ሕጂ ከዓ ሚኒስትሪ ትምህርቲ ጨንፈር መደብ ኣብ ሬድዮ ባና ኮይና ትሰርሕ ዘላ እያ። ስለዚ መድረኽ ናብ ሰናይት ከነብላ። እንኳዕ ብደሓን መጻኹም። ከመይ ውዒልኩም? ናይ ብሓቂ ጠሚኹም ኢኹም ምስለኒ። ሕራይ፣ ብመጀመርያ ከም ሓንቲ ብናይ ስቶይክ ፍልስፍና ዝተነቓቓሕኩ ሰብ መጠን፣ ነዛ መጽሓፍ ናብ ቋንቋ ትግርኛ ንኽትትርጉሚ ዘጥፋእክዮ ግዜን ጻዕርን ዳናይት ገብረ ህይወት ምስጋና ይግብኣኪ እዩ ብልቢ። ዳኑ በዓልቲ ሓዳርን ኣደ ክልተ ቆልዑን ኢኺ፣ ከምኡውን ጋዜጠኛ። ምስዚ ኩሉ ኩነታት ክሓስቦ ከለኹ ክብደቱ ይረኣየካ እዩ። ምስ ኩሉ ዝነበረኪ ጸቕጥታት ስቶያዊ ፍልስፍና ናብ ሕብረተሰብና ብዝጭበጥ ስነ ሓሳብ ተርጒምኪ ስለ ዘቕረብክና ብጣዕሚ የድንቐኪ። ድሕሪ ነፍሲ ወከፍ ዕዉት ሰብኣይ ድርኺት እትኾኖ ሓያል ሰበይቲ ኣላ እዩ ዝበሃል። እዛ ጥቕሲ እዚኣ፣ እዛ ልምድቲ ጥቕሲ ክንትርጉማ ክንቅይራ ናብዚኣ ክውንነት፣ ኣብ ናትኪ ዓወት ዳኑ ብድሕሪ መድረኽ ኮይኑ ንኹሉ ስራሕኪ ኣብ ጎንኺ ኮይኑ ድርኺት ንዝኾነኪ በዓል ቤትኪ ኣማኑኤል ዘካርያስ እውን ምስጋና የቕርብ ኣብኡ ከለኹ። ሓራይ፣ መጽሓፍ ተጸበበ ኣንቢበ ምስ ወዳእኩዋ ኣብ መወዳእታ ኣብ ዝረኸብክዎ ዘይተጸበኽዎ ጽሑፍ ንኣሉታዊ ኩነታት ትጽቢት ይሃልኻ ዝብል ኣርእስቲ ዝነበሮ ጽሑፍ ኣብ ኣእምሮይ ድንግርግር የእትዩ ናይ ብሓቂ ኣጽቢብለይ ነይሩ ኣብቲ መጀመርያ። ማለት ምስቲ ቅድሚ ሕጂ ኣብ ኣእምሮይ ከም መሪሕ ስነ ሓሳብ ሒዘዮ ዝጓዓዝ ዝነበርኩ ፖዚቲቭ ሳይኮሎጂ ወይ ከዓ ኣወንታዊ ስነ ልቦና ዝጋጮ ፍልስፍና ኮይኑኒ ኣብቲ መጀመርያ ግዜ። ሎሚ ዓለምና ብዝተፈላለየ ኣነቓቓሕቲ ዝበሃሉ ሰባትን ብዝተፈላለዩ መጽሓፍትን ብብዝሒ እትሰብኮ ስነ ሓሳባዊ ኣወንታዊ ስነ ልቦና እዩ። እዚ ኣምር ዕላማኻ ኣነጽር፣ መደባትካ ሓንጽጽ፣ ንኽትዕወት ጸዓር፣ ብርግጽ እውን ጻዕርኻ ናብ ዓወት ከብጽሓካ እዩ ዝብል ኣተሓሳስባ እዩ ዘለዎ። ኣብታ መወዳእታ ገጽ ናይታ መጽሓፍ ግን እቶም ብጥንቃቐ ዝሓንጸጽካዮም መደባት በቲ ክትቆጻጸሮ ዘይትኽእል ደጋዊ ሓይልታት ከንቱ ኮይኖም ክተርፉ ይኽእሉ እዮም። ስለ ዝኾነ ምስቲ ዝርከብ ውጽኢት ክሳብ ክንድኡ ጽቡቕ ዝምድና ኣይትፍጠር እዩ ዝብለካ። ሽዑ ናይ ብሓቂ ምስ ነብሰይ ከም ዘራረብ ገይራትኒ። ምኽንያቱ ኣብ ፖዚቲቭ ሳይኮሎጂ ከም ስነ ሓሳብ ሒዘዮ ዝነበርኩ፣ ጸዓር፣ መደባት ሓንጽጽ፣ ብግቡእ ከኣ ነቲ ዝመደብካዮ መደባት ብግቡእ እንድሕር ደኣ ክትተግብሮ ክኢልካስ ፍረ ጻዕርኻ ግድን ክትረክብ ኢኻ እዩ ዝብለካ። ኣብዛ መጽሓፍ እዚኣ ግን ንኣሉታዊ ኩነታት ትጽቢት ይሃልኻ ዝብል ኣርእስቲ እዩ ዘሎ ዝብል ጽሑፍ ረኺበላ ማለት እዩ። ምስ ነብሰይ ከም ዘራረብ ገይራትኒ። እቶም ብሕጊ ስሕበት ኣወንታዊ ተስፋ ብምግባር ብጥንቃቐ ዝሓንጸጽክዎም መደባት ዘይምዕዋቶም፣ ስለምንታይ ከም ዝጸዓርኩሉ፣ እቲ ዝጸዓርኩሎም ነገራት ዘይሰመሩለይ ኢለ ሕቶ ዝኾኑኒ ዝነበሩ ኩነታት መልሲ ረኺበሎም። እቲ መልሲ ንኣሉታዊ ኩነታት ትጽቢት ይሃልኻ ዝብል እዩ። እዚ ማለት ግን ንኽትዕወት ዘይምእማን ዘይኮነ፣ ግን ከኣ እቲ ውጽኢት ካብ ቁጽጽርካ ወጻኢ ክኸውን ስለ ዝኽእል፣ ኣብቶም ክትቆጻጸሮም ዘይትኽእል ነገራት ኣድህቦ ጌርካ ስምዒታትካ ካብ ትጎድእ መፍትሒ ክተናዲ ከም ምጽዓር ማለት እዩ። እዛ መወዳእታ ገጻት ናይታ መጽሓፍ ዝረኸብኩዋ ስነ ሓሳብ፣ ኣወንታዊ ስነ ልቦና ምስ ስቶዋነት ኣብ ህይወተይ ኣዛኒቐ ንኽጥቀመሉ ዝሓገዘትኒ፣ ናብ ክውንነት እውን ዝመለሰትኒ ኢለ ኣዝየ ዘድነቕኩዋ ክፋል ናይታ መጽሓፍ እያ። ኣብ ቀዳማይ ምዕራፍ ኣመለኻኽታን ኩነታትን ኣብ ዝብል ኣርእስቲ፣ ክትጉዳእ እንተዘይመሪጽካ ክትጉዳእ ኣይትኽእልን ኢኻ፣ እቲ ምንታይ ተጎዲእካ ስለ ዘይትፈልጥ እትብል ጥቕሲ ናይ ማርቆስ ኣውሬልየስ እያ ትጅምር። ኣብታ ኣርእስቲ ዘሎ ስነ ሓሳብ፣ ሽግራትካ ሕቖፎም፣ ብጸጋ ተቐበሎም፣ ምኽንያቱ ንሳቶም እዮም ዝበለጽካ ሰብ ንኽትከውን መገዲ ዝኾኑኻ ዝብል ሓሳብ ምስ ረኸብኩ፣ ባዕለይ ከይተረድኣኒ ፍሽኽ ዘበለትኒ ግጥሚ ፈጢረ፣ ናይ መጀመርታ ግጥመይ ናባኹም ከቕርባ እየ ማለት እዩ። ሞራልኩም ኣይፈለየኒ። ሕራይ። ንሽግራትካ ከም ዝናፈቕካዮ ጋሻ ሕቑፍ ኣቢልካ ሰዓሞ፣ ክሳብ ዓቕሉ ዝጸቦ። ፈንወኒ ምስ በለካ ከዕርፍ ፍቐደሉ፣ እግሩ ሓጺብካ መኣዲ ቅርበሉ። ደገ ሓዲጉካ ከይወጽእ ማዕጾ ገዛኻ ዕጸዎ። ምኽንያቱ ንሱ እዩ እቲ ዝበለጸ ህያብካ፣ ምስጢር እቲ ዝበለጸ ንስኻ። ሽዑ ዓቕሉ ጸቢብዎ ጸሓይ ክጽሎ ምስ በለካ፣ ማዕጾ ከፊትካ መንበር ምስ ቀረብካ፣ ዘወር ክብል ናብ ካልኦት ቤተሰብ ክብለካ እዩ፣ ይዋእ እዩ። ንስኻ እውን ስሱዕ ኣይትኹን፣ ንበይንኻ ኣይትድለዮ፣ ሕቑፍ ኣቢልካ ክሳብ ዓቕሉ ዝጸቦ፣ ደሓን ኩን፣ ብሰላም እቶ ኢልካ ብፍቕሪ ኣፋንዎ እያ ትብል። መቸም ሉሉ ካካ ገይረ ከም ረምታ ከም ትሃርመለይ ገይረ ኣለኹ። ስለዚ ኣብዛ ጽሕፍቲ እዚኣ፣ እዛ ሽግራትካ ብጸጋ ተቐበሎም ትብል ሓሳብ ኣብ ስነ ልቦናዊ ኣምር ምስ ኤግዚስተንሻል ሳይኮሎጂ ዝበሃል ስነ ሓሳብ እያ ርዒማትለይ። ኣብ ስነ ሓሳብ ሽግራትካ ኣመጻጽኦም ብዘየገድስ፣ ቀለልቲ ይኹኑ ከበድቲ፣ ኣብ ሽግርካ ንዝህሉ ስቓይ ትርጉም ክትረኽበሉ ምፍታን እዩ። ምናልባት ሕቶ ኢኻ ንነብስኻ ትሓታ። እዚ ሽግር እዝስ ምስ ነብሰይ፣ ምስ ኣምላኸይ ንኽቀራረብ ዶ ይኸውን ኣጋጢሙ? ወይሲ ናይ ባህሪ ለውጢ ክገብር ስለ ዘለኒ ድዩ ሽግር እዚ ኣጋጢሙኒ? ኢልና ንነብስና ከም ትሓትት ትገብር ምዕራፍ እያ። ምስዚኣ ኣተኣሳሲረ ከዕለኩም፣ ከም ኣማኻሪት ኮይነ ኣብ ዝሰርሓሉ ዝነበርኩ እዋን፣ ኣብ ሳዋ ማለት እዩ፣ ሓንቲ ተማሃሪት ናይ ደቂ መስርዓ ሕሜትን ወረን ስለ ዝበርትዓ ተጨኒቓ ናብ ክፍልና ሓገዝ ደልያ መጽያ ነይራ። ሕጂ ካብቲ ንጥቀመሉ ዝተፈላለየ ቴክኒካት ኣብ ጌስታልት ሳይኮሎጂ ቼር ቴራፒ ወይ ከዓ ነጻ ዝኾነ ሴላ ቀሪብካስ ምስቲ ተምሃራይ ነቲ ኣሸጊርኒ ከቢድኒ ዝብሎ ሽግር ፊት ንፊት ከም ዝጋጠም ትገብረሉ መድረኽ እዩ ማለት እዩ። ስለዚ እታ ተምሃሪት ወረ ናይ ደቂ መስርዐይ ኣጨኒቕኒ፣ እቲ ብዛዕባይ ዝብልዎ ሕሜታ እውን ጸሊኤዮ ኢላ እያ መጺኣትና ጨኒቕዋ። ትሑት ነብሰ ክብሪ ከም ዝህልዋ ዝገበራ ምኽንያት ማለት እዩ። ሶ ንዓኣ ኣብ ሴዳ ኮፍ ኣቢለ፣ ኣብ ቅድሚኣ ኸኣ ጥርሑ ሴዳ ኮፍ ኣቢለ፣ ወረ ንህለኪ ኣብ ቅድሚኺ ኮፍ ኢሉ ኣሎ። እቲ ክትብልዮ ዝሓሰብኪ፣ እቲ ኣጨኒቕኪ ጸሊእክዮ ዘለኺ ብዛዕባ ወረ ተዛረብዮ ኢለ እያ ነቲ ሴዳ ማለት። ሕጂ ንሳ ኣብ ቅድሚኣ ትሪኦ ዘላ ሴዳ እዩ። ወረ ኮፍ ኢሉ ኣይትሪኦን እያ ዘላ። ግን ኣብቲ መጀመርያ ኣሸጋሪ እዩ ነይሩ። ደሓር በብቑሩብ ኣብ ስምዒት ከም ትኣቱ ምስ ገበርኩዋ፣ ሓሪቓ ነቲ ኣብ ሴዳ ኮፍ ኢሉ ኣሎ ኢላ ትሓስቦ ዝነበረት ወረ ክትጻረፎ ጀሚራ ማለት እዩ። ንስኻ ጨካን ኢኻ፣ ሕማቕ ከም ዝስማዓኒ ጌርካኒ፣ ብመሓዙተይ ከምዚ ጌርካኒ፣ ከምዚ ከም ዝብላኒ፣ ከምዚ ከም ዝሓስባ ብዛዕባይ ጌርካዮ ገለ ኢላ ብዙሕ ተዛሪባ፣ ደሓር ናብ ብኽያት ገጻ ከይዳ ማለት እዩ። ሕጂ እዛ መጽሓፍ ምስ ኣንበብኩዋ እንታይ ዝብል ሓሳብ መጺኒ፣ ቀዲመ ተዝፈልጣ ነይረሲ ንወረ ካብ ተጻረፍዮ ወይ ካብ ተቋየቑዮ ምባል ሕቑፍ ኣቢልኪ ሰዓምዮ፣ የቐንየለይ፣ ዝሓሽኩ ሰብ ንክኸውን ክትገብረኒ ስለ ዝኾንካ በልዮ ምበልኩዋ ነይረ። እዛ መጽሓፍ ከም ቴራፒ ወላ ክንጥቀመላ ትኽእል መጽሓፍ እያ ማለት እዩ። ኣብ መወዳእታ ኣብዛ ሽግርካ ሕቑፍ ኣቢልካ ሰዓሞ ዝብል ሓሳብ ዘለዋ ምዕራፍ፣ ሽግርካ እንታይ ክንሓቕፈሉ ዝብል ሓሳብ ከይመጸኩም፣ እዛ መጽሓፍ ከመይ ጌርካ ሃብታም ትኸውን ወይ ከመይ ጌርካ ሕልምኻ ትበጽሖ ኣይኮነትን ትሰብኽ። መጽሓፍ እንተጸበበ፣ ሽግራት ምስ ኣጋጠሙኻ ዓቕሊ፣ ትሕትና፣ ፍቕሪ፣ ለውሃት፣ ሓላፍነት ምስካም ዝበሃሉ ሰብኣውያን ባህርታት ከም ተጥሪ እትሕግዘካ መጽሓፍ እያ። ካብዛ ኣርእስቲ ናብ ካልእ ገጻት ነዊሕ ከይሰገርካ ኣብ ገጽ 39 ኩሉ ኣገዳሲ ኣይኮነን፣ እቲ ዘገድስ እዚ ደው ኢልናሉ ዘለና ናይ ህይወት ኣጋጣሚ እዩ ትብል ጽሕፍቲ ኣላ፣ ትብል ጥቕሲ ኣላ። ከምዚ ንነብስኺ ካብ ኩሉ ዘሻቕለኪ ነገራት ነጻ ጌርኪ ናብቲ ሕጂ ተስተንፍስዮ ዘለኺ ኣየር ኣተኩሮኺ ግበሪ ዝብል መልእኽቲ እያ ተመሓላልፈልካ። ካብ መጽሓፍ ተጸበበ ካብተን ኣብታ ንስኻ እቲ ሎሚ ዘሎ ንስኻ ጥራይ ኢኻ ዝብል ኣርእስቲ ዘሎ ሓሳብ ንነብስኻ ካብ ከምዚ ተኾይኑኸ ወይ ከምዚ ክኸውን ነይርዎ ዝብል ከጨንቐካ ጥራይ ዝኽእል ሓሳብ ንርእስኻ ጎጭጊጭካ ከምዚ ንኣብነት ኣብ ሃኮሰኤ ኮይንካስ ብሓቂ ዲኺ ነብሰይ በጃኺ ምሽቓል ገዲፍኪ ነዛ ጥዕምቲ ናይ ሃኮሰኤ ካፕቺኖ ኣስተማቕርያ ከም ምባል እዩ። ሃኮሰኤ ግን ናይ ኣድቨርታይዝመንት ኣይከፈሉን ዘለዉ ድሓር ትሓስቡ ንኽኾኑ። ኣብ መወዳእታ ምዕራፍ እታ መጽሓፍ ናይ ቶማስ ኤዲሰን እቲ ጥበብ ኣሜን ምባል ትብል ኣርእስቲ ኣላ። ናይ ቶማስ ኤዲሰን ከም ዛንታ ኣብ እታ መንጎ ጽሕፍቲ ቀሪባ ኣላ። ቶማስ ኤዲሰን እቲ ነዛ ዓለም መብራህቲ ዝመሃዘልና ውሩይ ሰብ እዩ። መጽናዕቲ ዘካየደሉ ቤት ፈተንኡ ኣብ ሙሉእ ህይወቱ ዝጸዓረሉ ርኽበታቱ ዘቐምጠሉ ዝነበረ ብሓደጋ ሓዊ ምስ ተቓጸለ፣ ቶማስ ኤዲሰን ነቶም ነቲ ባርዕ ዝዕዘቡ ዝነበሩ ኣማኢት ሰባት ብኢዱ እናተንከፈ ኣብ ቅድሚት ጠጠው በለ። ኣብ ጎኑ ደው ኢሉ ንዝነበረ ወዱ፣ "ኪድ እሞ ዝወደይ፣ ንኣዴኻን ንኹሎም እቶም ትፈትዎም የዕሩኽትኻን ጸዋዓዮም። ምኽንያቱ ኣብ ህይወቶም ከምዚ ዝኣመሰለ ባርዕ ሓዊ ከቶ ኣይክርእዩን እዮም" ዝብል ዛንታ ቀሪቡ ኣሎ። ብጣዕሚ ዝመሰጠትኒ ዛንታ እያ፣ ጥበብ ኣሜን ምባል። ምስቲ ዕሙቕ ዝበለ ሓሳብ ናይታ መጽሓፍ፣ ኣብቲ ዝጸንከረ እዋን እቲ ዝበለጸን ዝጠዓየን ሸነኽ ናይ ኩነት ክትርኢ ምኽኣል እዩ። ሕጂ ምስቲ ቀዲመ ኣሉታዊ ትጽቢት ይሃልኻ ዝብል ስነ ሓሳብ ምስ ኣወንታዊ ስነ ልቦና ቁሩብ ኣጋጢሙ ዝነበረ፣ ኣብዛ ጽሕፍቲ እዚኣ ግን ዝያዳ ምስ ኣወንታዊ ስነ ልቦና ኣብቶም ዝኸበዱ ኩነታት ኣወንታዊ ነገር ወይ ከዓ ጽቡቕ ሸነኽ ክትጥምት ናይ ምኽኣል ዝብል ስነ ሓሳብ ስለ ዘለዋ፣ ምስ ፖዚቲቭ ሳይኮሎጂ ወይ ምስ ኣወንታዊ ስነ ልቦና ዝያዳ ከም ዝዕረቕ ገይራትኒ ማለት እዩ። ኣብ መጽሓፍ ተጸበበ ነቶም ኣብ ቅኑዕ ኣመለኻኽታ፣ ብቑዕ ተግባርን ሓያል ራእን ተመርኪሶም ሃገር ዝፈጠሩ ከምኡውን ሃገር ዝዓቀቡ መንእሰያት ኤርትራ መዘከርታ ትኹን ኢልኪ ንኽብሮም ህያብ ዘበርከትክያ መጽሓፍ እያ። ኣብ ቀዳማይ ፔጅ እንድሕር ኣንቢብኩም ኣለኹም ከምኡ ዝብል ጽሑፍ ኣሎ ማለት እዩ። ከም ሓቂ ስቶዋዊ ፍልስፍና ብግብሪ ንዝነበርዎ ኤርትራውያን ኢኺ ወኪልክያ። ብሓቂ ነዚኣ ኣብ መወዳእታ እታ መጽሓፍ ኣንቢበ ምስ ወዳእኳ፣ ነታ ቀዳመይቲ ነቲኦም ሃገርና ንኸምጽኡን ሃገር ክዕቅቡን ዝሓለፉ ወይ ከዓ ብዙሕ መስዋእቲ ዝኸፍሉ መንእሰያት ከም ህያብ ከም ዘበርከተታ ምስ ፈለጥኩ፣ ቀዳመይቲ ዝመጸትለይ ሓሳብ ኣብዚ ቀረባ ዓመታት እናቐፋ ከይደ ነይረ ብመገሻ ብስራሕ። ኣብቲ ቦታ ከዛውሩና ኢሎም ምስ ወሰዱና ነቲ ዘሎ ድፋዓት ኣርእዮምና ነይሮም። እቲ ድፋዕ ብጣዕሚ ገሪሙኒ፣ ክሳብ ክንደይ ክበጽሕ ከም ዝኽእል ሓቲተዮም። ርሕቀቱ ኣብ መንጎ ዝኾነ ይኹን፣ ብርግጽ ክገልጹለይ እኳ ርግጸኛ ኮይነ እኳ ክነግረኩም እንተዘይከኣልኩ ግን ክሳብ 600 ኪሎ ሜተር ክበጽሕ ይኽእል እዩ ኢሎምኒ። ምናልባት ታሪኽ ተንብቡ እንድሕር ኮይንኩም ግሬት ዎል ኦፍ ቻይና ወይ ከዓ እቲ ዓቢ ድልድል ናይ ቻይናስ ክሳብ ክንደይ ክበጽሕ ይኽእል እቲ ርሕቀቱ? ነዚ ኣብ ኣፍዓበት ዘሎ እንታይ እዩ ክበሃል ዝኽእል ድፋዓት ክሰርሑ ከለዉ ብእዋን ቀትሪ ዘይኮነስ ብእዋን ለይቲ፣ ምኽንያቱ ኣብ ግዜ ቀትሪ ተኹሲ ስለ ዘሎ ክሞቱ ስለ ዝኽእሉ ብእዋን ለይቲ እዮም ሰሪሖሞ። እሞ ኸዓ እቲ ዝሰርዖ ድፋዓት ክሳብ ሕጂ ከም ቅርሲ ኮይኑ ተቐሚጡ ኣሎ። እዚኣ ናይ ብሓቂ ነቲ ስቶዋዊ ዝኾነ ስነ ሓሳብ ብግብሪ ዝነበሩ ኣቦታትና ኣሕዋትና ስለ ዝኾኑ ንዖም ብምውካልኪ ብጣዕሚ ጽቡቕ ሓሳብ እዩ። ምኽንያቱ እቲ ዘሎ ድፋዓት ሕጂ ክርእዮ ከለኹ ሲ ድሕሪ ተጠቂምናሉ ኣብ ዩኔስኮ ተመዝጊቡ ከም መስሕብ ቱሪስት ክንጥቀመሉ ንኽእል ዓቢ ቅርሲ እውን እዩ ማለት እዩ። ሕጂ ናይ ታሪክ ኤርትራ ኣብኡ ከለኹ ከም ትውክላ ክዛረብ ስለ ዝደለኹ እየ። መጽሓፍ ተጸበበ ከም ካልኦት ተራ ነብስኻ ንምዕባል እትሕግዝ መጽሓፍ ኣይኮነትን። ካብ ናይ ብዙሓት ሰባት ናይ ህይወት ተመክሮ፣ ናይ ሮማውያን ፍልስፍና፣ ብፍላይ ከዓ ካብ ናይ ማርቆስ ኣውሬልየስ ፍልስፍና ዝተወስደ መሪሕ ስነ ሓሳብ እዩ። ብዛዕባ ንክውንነት ምግጣምን ክምህ ዘይብል ግሉጽነትን ምስ እዋናውነት እዚ ዘሎ ናይ ዓለም ኩነታት ዝውክል ስነ ሓሳብ ዘለዋ መጽሓፍ ኮይና ረኺበያ። እዛ መጽሓፍ ስነ ሓሳብ ጥራይ ኣይኮነትን፣ ጭቡጥ ዝኾነ ኣብነት ሒዛ እያ ቀሪባ ዘላ። ከም ሓቂ ግን ከምቲ ገለ ኣንበብቲ ዝደልይዎ እዛ መጽሓፍ ቀለልቲ መምርሒ ናይ ህይወት ወይ እውን ቦቕባቕ ዝኾነ ምቹእነት ዝህብ ሓሳብ ኣይኮነን ዘለዋ። ንዘይምቹእነት ምቕባልን ኣብ ትወስዶም ምርጫታት ሓላፍነት ንክትወስድ እትጠልብ መጽሓፍ እያ። መጽሓፍ ተጸበበ ብተዛማዲ ብትብዓትን ጽንዓትን ጥዕና ዘለዎ ሓቀኛ መልክዕ ኣጠማምታ ህይወት ትምህር ኮይና ረኺበያ። ኣብ ስነ ጽሑፍ ብዙሕ ኣፍልጦ የብለይን፣ እንተኾነ ከንብባ ከለኹ ኣይተሸገርኩን፣ ቀልጢፈ ወዲኣያ ብሓንሳብ። ፍኹስ ዝበለ ኣቕሎት ብቐሊሉ ከዓ ክርድኦም ዝኽእል ማለት እዩ። እቲ ዋና ሓሳብ ግብራውነት እውን ተረድእ መጽሓፍ ኮይና ረኺበያ። ብሓቂ ኣብዛ መጽሓፍ ንኩሎም ዘለዉ ኣርእስታት ዕምቆቶም ኣስተማቒርካ ብስነ ልቦናዊ ኣምር ተንቲንካ ዝጽገቡ ኣይኮኑን። ንዓይ ኣብ ልበይ ጦብላሕታ ዝፈጥሩለይ ክሳብ ሕጂ እውን ናይ ኣተሓሳስባ ለውጢ ንኸምጽእ ብፍሉይ ዝጸለወኒ ሸነኽ ናይዛ መጽሓፍ ናብኹም ከብሎ ጸኒሐ። ዳናይት ገብረሂወት፣ ነዛ መጽሓፍ ተርጒምኪ ከይደንጎኺ ናብ ህዝቢ ስለ ዘቕረብክያ ካብ ልቢ የመስግነኪ። ጽን ኢልኩም ስለ ዝሰማዕኩምኒ ብልቢ የመስግነኩም። Thank you ሰናይት። ቀጺልና ንዕድሞ guest speaker ኣቶ ሃክ ዮሃንስ። ሃክ ዮሃንስ ክኢላ ናይ stand up comedy ብምዃኑ እዩ ዝፍለጥ። ስፍሕ ዝበለ CV እዩ ዘለዎ። ሕጂ እተን ቀንዲ ቀንዲ ነጥብታት ጥራሕ እየ ክጠቕሰልኩም። ምሩቕ ዓውደ ኤሌክትሮኒክስ፣ ከምኡ ድማ ኣስተማቓሪ መጽሓፍቲ ምዃኑ ፍለጥ እዩ። ብዝያዳ ድማ ናይ ቆልዑ መጽሓፍ ምድላው፣ ከምኡ ከዓ ገጣማይ ተርጓማይ እውን ምዃኑ ይፍለጠሉ እዩ። መድረኽ ናብ ኣቶ ሃክ ዮሃንስ። ጣቕዒት ሃቡን ተዝኾይኑ ዘረባ። እዚ ትብልዮ ዝጸናሕ ሰብ እኳ ኣይፈልጦን እየ ኣነ ምዃኑ። ተባሂለ። ኩሉ ግዜ ክመጽእ እሞ ከምዚ እንድሕር ትብልና ኮንኩም። ኣነ ተራ ሸቃላይ እየ። ትብሎ ዘላ ቀስ ኢልና ክንርኢ ኢና። ወይዘሮ ዳናይት እንኳዕ ሓጎሰኪ። ስድራ ቤት እንኳዕ ሞጎሰኩም። ኤማ እንኳዕ ሓጎሰኪ። ኣይኳ stand up comedy ይዳሉ ገለ እዮም ኢሎም። ወይስ ኣብ ገጽ 80 ሲ ጸገም ምስ ኣጋጠመና፣ እቲ ቅድሚ ኩሉ ኣብ ውሽጥና ዝስምዓና ስምዒት እንታይ እዩ? ነይረ ድየ ትብሉ? ናይ ህይወት ውድድር ምውጋድ ሰላም ይፈጥረልና ዶ ዋላስ ኣይፋል? ንሰባት ነዊሕ እዋን ኣትኪልኩም ሒዞምዎ ዝጸንሑ ርእይቶታት ክልውጡ ንጽዕር ዶ? በቲ ናይ ቅድሚት ማዕጾ ዲና ክንኣቱ እንፍትን ዋላስ ብሕጓ? ድል በጺሐስ ስሒቐ ሽዑ። ኣንጀሎ ዝበሃል ወዲ ገዛትና ዘኪርዮ ማለት እዩ። ከምዚ ሎሚ ኢንተርነት ኣብ ነነፍሲ ወከፍ ሞባይል ከይኮነስ ዝነበረ ኢንተርነት ትፈልጦ ኢኹም። ኣብ ኮምፒውተር ዓባይ ሕቖ ዘለዎን ኮምፒውተር ገለ ቀራዕራዕራዕ ገለ እናበልካ ኢንተርነት ክጥቀም ደልዩ፣ መሰንጀር ክኣቱ ደልዩ ሲ ከይዱ ሕጂ ምስ ኣተወ ናበለት ኣሸጊራቶ እታ ኮምፒውተር ከምዚ በዓል ኣነ ኮይና እያ ዘለና ኮይና ማለት እዩ። ጥራይ ትብል። ሕጂ ጸዊዕዋ ናይ IT ክኢላ ነይራ ኣብኡ። እቲ ጸዊዕዋ ከምዚ ጽፍሪ ድለገባ እኳ ኣይኮነትን፣ ግን ምሻለ ጽፍርኻ ቀደም ኣብ ጻዕዳ ሽጉርቲ ገለ ተእትዋ ክድልድለልካ መታን። ኣብቲ ንዓና ዝነበራ ጽቡቓት ኣዋልድ ከምኡ እየን ዝገብራ ነይረን። ኦሪጂናል ናተን እዩ ማለት እዩ። ሕጂ ኳዕኳዕ እናበለት መጺኣ ገለ፣ እቲ ኮፍ ኢላ በዚ ሂዋ እቲ ኪቦርድ ማለት እዩ። ቀራዕራዕራዕ ገለ ቢላ ሪኣ ቢላታ፣ ኦኬ፣ ዌል፣ ያ፣ ኦኬ፣ ኦኬ፣ ገለ ኢላ። መሊሳ ቃቃቃቃ ገለ ኢላ። ኣሃ፣ ገለ። ሶ፣ ኸዓ ጽበያ ኣይደለኹ። ሶሪ ብራዘር፣ ዊንዶውስ፣ እቲ ኦፕሬቲንግ ሲስተም ተዓጽዩ ኣሎ ዊንዶውስ ኢላቶ። እንታይ ክትብል ደለኺ? ኣነ ክጥቀም ደልየ ኣለኹ ኢንተርነት። እሞ እቲ ዊንዶውስ፣ እቲ ሄራርካል ናቱ፣ እቲ ገለ መለ ገለ ኢላቶ። ኣታ ሓፍተይ ዊንዶውስ ተተዓጽወ ዶር እንዶ ክፈትልኒ። ከምኡ ጫርቃ ንሱ፣ ኖ፣ ኖ፣ ኣይተረዳእካን። እቲ ገዛ ዊንዶውስ ገለ ኣይኮን፣ ዊንዶውስ ክንብል ከለና ገለ ኢላቶ። ኣታ ሓፍተይ ማዕጾ ተተዓጽዩን ጸገም የለን፣ ዚንጎ ቀሊጥና ንወጽእ ንኽእል ኢና፣ ጥራይ ኣእትውኒ ገለ ኢሉ። ሕጂ ዘኪረዮ ንዑ ማለት እዩ። ተጸበበሲ ማዕጾ ተተዓጽወካ ብዚንጎ ከፊትካ እውን ውጻእ እዩ። መንደቕ ኣፍሪስካ፣ ኮዒትካ፣ ገለ መለ ይውጻእ እዩ። ሕጂ ንኣንጀሎ ዓርከይ ስለ ዘከርክኒ የቐንየለይ ዳኑ። ብዛዕባ ወልፊ ተዕለልና ሓንሳብ ከመይ? ወልፊ። ወልፊ ከመይ ከም ዝለግብ ትፈልጥዎ እኒኦም ኩላትኩም። ዓበይቲ ደገ ገዛውትኻ ሽጋራ ክስሕቡ ድሕር ርኢኻ ንስኻ ክትፍትና ትደሊ። ኬድካ ከምኣ ትስሕብ። ቀዳማይ መዓልቲ ገለ ትብል፣ ካልኣይ መዓልቲ ትስሕብ፣ ሳልሳይ መዓልቲ ድሕሪኡ ወልፊ ኮነካ። ገድሊ ትኸይድ፣ ሓለፍትኻ ትምባኾ ክሰፍፉ እንድሕር ርኢኻ ንስኻ እውን ትምባኾ ትሰፍፍ። ጺቕ ክብሉ ተሪኢኻ ጺቕ ትብል፣ ወልፊ ኮነካ። ሄለን ትህሉ ኣብዚ። ሄለን እንታይ ትብል ነይራ? ሰብ ብዘይ ወልፊ ክነብር ኣይክእልን። ፍጹም። ጥራይ እቲ ዓይነት ወልፊ እዩ ዝፈላለ ማለት እዩ። መጽሓፍ ምንባብ ከዓ ሓደ ካብቲ ወልፊ እዩ። ግን ናይ ወልፊ ስምዒት ከዓ ሓንቲ ዓይነት እየን ማለት እዩ። ሕጂ ኣነ ከዓ ዓበይቲ መጽሓፍ ሒዞም ገለ ክኸዱ ምስ ረኣኹስ ይቐንእ ነይረ። ዋ፣ ኣንባባይ ክኸውን እዩ ገለ። ጅምር ትውለፍ ገለ መለ ኢኻ። ምስ ተወለፍካ ግን እንታይ ደሎ ጸገም? ገሊኦም ወልፍታት ግን እያት ናይ ሓሽሽ ባህሪ ደሎ። ሕጂ እዞም ግበር ዝብሉ መጽሓፍቲ ናይ ድራግ ባህሪ ደሎ። መጀመርያ ኣንብብ መሰበልካዮም ጽቡቕ ይስማዕካ። ሃ፣ ሃ፣ ያ፣ ኣጆኻ፣ ትባዕ፣ ጸገም የለን፣ ንፈር፣ ጉየ፣ ግበር፣ ሃ፣ ገለ ትብል። ጽባሒቱ፣ ኣጆኻ፣ ግበር፣ ጸገም የለን። መሊስካ፣ ኣጆኻ፣ ግበር። ከይፈታኻ ትውጋእ ኣለካ። ወልፊ እያ፣ ምኽንያቱ ካልእ መጽሓፍ ከኣ ገለ ሃውቱ ከኣ መሊስካ፣ ሕጂ እዚ ናይ ሃውቱ መጽሓፍቲ ወይ እዞም ደተባብዑኻ መጽሓፍቲ እንታይ እዮም ዝገብሩኻ? ናይ ማዕበል ባህሪ እዩ ዘለዎ። ላዕሊ ትስቀል ብስምዒት፣ ከምኡ ስለ ዝቐነኹ ማለት እዩ። ተሪርካ ገለ ትቐኒ፣ ደሓር ከኣ ኢልካ ትወድቕ። ሽዑ ደጊምካ ትውጋእ ኣለካ ወይ ኣኺልካ እዩ። ሕጂ ካልኦት ወልፈኛታት ነይሮም ምዒዶምኒ። እዚ ናይ ዛንታ መልክዕ መጽሓፍ ኣንብብ፣ እሱ ህድእ ዝበለ እዩ። ማለትሲ ዛንታታት ናይ ሰብ ዝኸፍኦም ከማኻ ሰባት ክትረክብ ኢኻ ገለ ኢሎምኒ። ገዲፈዮ ምንባብ መጽሓፍ። እዚ ኣብቱ ገለ ሸውዓተ ሕግታትን ሸውዓተ መጽሓፍትን ሸውዓተ ገጻትን ሸውዓተ ገለ ሸውዓተ ገለ ድብሉ ገለ ኣቋሪጸዮ ማለት እዩ። በቃ ታሪኽ ጥራይ ተንብብ ናይ ሰባት ገለ። ሕጂ እቲ ሙደይ ከመይ ኮይኑ ከምዚ ናይ መሐበሪ ምሻል እቲ ዝበለ ከምኡ እቲ ማዕበለይ ሃዲእለይ። ኣብ ኣስመራ ሓደ ንፉዕ ድራግ፣ ሶሪ፣ ቡክ ዲለር ኣሎ፣ በቲ ድሕሪት ኣሎ፣ ፍትሓዊ ድብሎ፣ እሱ ይድውለለይ። ሓንቲ ፕሮዳክት ኣላ ክትፍትና ኢኻ ይብለኒ። ኣይፍትናን እየ፣ ገዲፈዮ እየ፣ ዝኾነ ኣይፍትንን እየ ገለ መለ ኢለ። ኖ፣ ኖ፣ ክትፍትና ኢኻ ገለ ኢሉኒ። ናይ ዳኑ እያ ምስ በለኒ ኸዓ፣ ቧ፣ እዚኣ ክፍትና እየ፣ ጸገም የብሉን ኢልና ክነብባ ጀሚረ ማለት እዩ። ሕጂ ጽቡቕ ከም ዝቐነኹ ክነግረኪ ኢለ። ስምዒተይ፣ ሙደይ ገለ መጺእኒ ቀንዩ ገለ። ኣብ መወዳእታ ሓኪርኩም እዮም ሰበይተይ ዘጋጠመኒ፣ ናይ ሰበይተይ ስለ ድሕረትኪ ማለት እዩ። እወታዊ ናይታ መጽሓፍ ክጅምር፣ እወታዊ ሸነኽ ናይዛ መጽሓፍ ማለት እዩ። ንቋንቋናን ትሕዝቶ ከውሕታትና ብሓንቲ ወሰኽ ደሪባትሉ ኣላ። ሓንቲ ወሰኽ እያ እዚኣ። ንእሽተይ ትመስል እያ፣ ኢንክሪመንት ኮይና ኣለና። ተኽኢልኩም ተፋጽዩለይ ተጣቕዑለይ ትኽእሉ ኢኹም። ንከብሒ ናይ ኤርትራ መጽሓፍቲ ሓንቲ መጽሓፍ ተበርኪታትላ ኣላ ብዳኑ ማለት እዩ። ስለዚ ኣመስግኑ። ብዛንታታትን ጥቕስታትን ዝተመወሰት መጽሓፍ እያ። ምጽእ ኢላ ግበር ኣይትግበር ገለ ኣይኮነትን ትብል። ዛንታ ትነግረካ መጀመርያ። ወዲ ሰብ ከኣ ካብ ዛንታ ክሃድም ኣይክእልን እዩ። ስቶሪ ቤዝድ እዩ፣ ከምቲ ዓንተይ ዝበልናያ። ዛንታ ምስ ነገረትካ ከይፈተወት እተን ብድሕሪኣ ድውሰዳ ትሕዝቶ ግድን ኢኻ ትወስደን። እዛ ሽጣራ እዚኣ ትጸሓፋ ድዩ? እታ ተረጓሚት እያ ሓይሊ ዘለዋ፣ I don't know። ሓንቲ ካብቲ ዝጸበቐ ጽሑፋ እዩ። ብዝተኻእለ መጠን እዛ መጽሓፍ ናይ ቋንቋን ሕድገት ፊደላትን ኣበሃህላትን ብቕርጡውን ቅኑዕነትን ዝተጣፍኡላ መጽሓፍ ምዃና ኣነ ክምስክር ይደሊ ስለ ከንብባ ዝቐነኹ ማለት እዩ። ካብቲ ኣዝዩ ዘሐጉሰኒ ንኣብነት እዛ ምእታው ዳኣብየትና መብጣሕቲ ትብል ቃል ኣላ። ሰብ መጥባሕቲ ይብል እዩ። ጠበሐ ንሓደ ነገር ተጠቢሕካ ድሕሪት ትበልዖ ጥራይ ኢኻ። ንበጊዕ ንጠብሖ ኢና፣ ንሰብ ግን ንበጥሖ ኢና ማለት እዩ። በጢሕኻስ ኣዕሪኻስ ትመልሶ ኢኻ። ሕጂ ኣብ መንጎ ምብጣሕን ምጥባሕን ዘሎ ናይ ትግርኛ ፍልልይ ሕጂ ዳኑ ተጠንቂቓ ገለ እያ። እዚ ከምኡ ዓይነት ቃላት ገለ እቲ ኢዱ ተጠቢሑ ገለ ኣይትብልን እያ ኣብቲ መፅሓፍ። ኢዱ ተበጢሑ ገለ ትብል። ኣብ ትግርኛ ናይ ከምኡ ባህሪ ኣለዎ። ኣብ መንጎ ክልተ ፓሊንድሮም ንብሎም ወይ ሕጂ ግዜ ይኮነ ደሓን ግን ክልተ ማናቱ ዝኾኑ ቃላት ግን በበይኑ ትርጉም ዝህቡ ቃላት ኣብኡ ኣዝያ ተጠንቂቓ ዝሰርሐት ስለ ዝኾነት ንተርጓሚት ብጣዕሚ ከመስግና ይፈቱ ማለት እዩ። ካልኣይ ተሳትፎ ናይ ብዙሓት መንእሰያት ከም ዘለዋ ፍልጥቲ እያ እታ መፅሓፍ። ዋላ ተርጓሚት እውን ኣመስጊናቶም ኣላ ኣብቲ ቅድሚት። ከምዚ ዓይነት ባህሪ ኣብ ፅሑፋትና ኣገዳሲ ኮይኑ ይስምዓኒ። ብዙሕ ሓንጎል ዝፈሰሶ በይና ክትውዳኣ ትኽእል ነይራ፣ ግን ብዙሓት መንእሰያት ኢዶም ዘእተውላ ወይ ከዓ ምሻሎ ገሊኦም ኣብ ስርዓተ ነጥቢ ክኾኑ ይኽእሉ፣ ገሊኦም ኣብ ቃላት፣ ገሊኦም ኣብ ስርዓተ ፅሑፍ፣ ገለ ኣብ ዓረፍተ ነገር ነታ ፅሑፍ ብዝተኻእለ መጠን ክትቅርጡ ዝገበርዋ ማለት እዩ። ኣብ ምርዓም ኣብ ዝብል ቃል 50 50 ሂበያ ኣነ ማለት እዩ። ምስ እወታን ኣሉታን ገለ ገይረያ ማለት እዩ። ዘይብላ ኣዴኻስ ካብ እምኒ ትጸንዕ ዝብል ምስላ ትፈልጡ ዲኹም? ኣነ ኸዓ ዓባይ እየ ሰሚዐ። ኣደይ ጸባባ ኢለስ ዳጸቢብ እቶ። ኣነ ከምቲ ከምዚ ዳጸበበ ዘሎ ማለት እዩ። ዳጸቢብ እቶ ገለ። ሕጂ ኣደይ እንታይ ኮንኪ ከምኡ ትብልና ኢለ። ዘይብላ ኣዴኻ ካብ እምኒ ትጸንዕ፣ ካብ ዓረ ትጸንዕ ትብል። ኣዴታትና ከመይ ከም ደዕበያና ስለ ንፈልጥ ማለት እዩ። ሕጂስ ናብቲ ኣሉታ ተኸድኩስ ኣይጸበኩም እዩ ምሽ? ይጽበብ። ሓደ ዛንታ ጥምዕ ጥምዕ ኮይኑ ንተርጓሚት ኣይኮንኩን ዝብል ዘለኹ ሕጂ ነቲ ደራሲ ንባዕሉ ማለት እዩ። ደራሲ ድዩ ደራሲ ድዩ? ደራሲ ርያን ሽንጓል እውን ክኸውን ይኽእል ይመስለኒ። ዛንታታት ጥምዕ ጥምዕ እዩ ዘብሎም። ኣሲ ሕፅር ኣይለ ክስቶ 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 ዝበሃል ላ ላ ላ ገለ ይብል። ሕጂ ኣፍልጦ ተዘይፀኒሕካ ብዛዕባ ሓፈሻዊ ካልኦት ኣፍልጦ ነቲ ዛንታ ክትኣሳስሮ ቁሩብ ዝኸብድ ኮይኑ ተሰሚዕኒ ንዓይ። ደስ ኣይበለንን። ኤኒወይ ንኣብነት ሕጂ ብኣብነት ክዛረብ ኣብ ገፅ 47 ሲ ንኣብነት ይብል ሶቅራጠስ ኣብ ዓውዲ ፍልስፍና ብትግሃት ክዋሳእን ክመራመርን ካብ ዝደረኾ ቀንዲ ነጥቢ ኣዝያ ጨቕጫቃ ሰበይቲ ስለ ዝነበረቶ ነበረ። ሕጂ እዚኣ እታ ዛንቲፐ ትበሃል ሰበይቲ ናይ ሶቅራጠስ ኩላና ንፈልጣ ኢና፣ እታ ማይ ትኽዖ ሰበይቲ ማለት እዩ። ሕጂ ብውርጥቁል ኣቢሉ እቲ ደራሲ ከምኡ ዓይነት ምጥቃሙ ንዓይ ከም ኣንባባይ ደስ ኣይበለንን። ምኽንያቱ ምብጥቋል ናይ ነቲ ክብሎ ዝደለየ ሓሳባት ብጥቁል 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 ኣይሉ ዛንታታት ካብ ካልኦት ኣምፂኡ ምግባሩ ሓደ ካብቲ ኣሉታ ንዓይ ኮይኑ ተሰሚዕኒ ማለት እዩ። ግፋዕቲ ዓውድታት ከዓ ዓውድታት ብዛዕባ ኲናት ትዕልል ፀኒሑ፣ ብዛዕባ ፋይናንስ ዕልል፣ ብዛዕባ ቢዝነስ ዕልል፣ መሊሱ ብዛዕባ ቁጠባ ይዕልል። ሕጂ ዝል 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 ዝበለ ብዙሓት ዓውድታት ስለ ዝእቱ እዛ መፅሓፍ እዚኣስ ዓሚቕ ኣንባባይ እዩ ከንብቦ ኢሉ ድዩ ሓደ ሓስብ ኮይኑ ኢለ ነቲ ፀሓፋይ ግበር ከዓ ይብል። ግበር፣ ከምዚ ግበር፣ ከምዚ ግበር፣ ከምዚ ግበር። ኣታ ከመይ ዝግበር ንገረኒ ይብሎ ነይረ ኣነ እናንበብኩ ከለኹ። ፅናዕ ብለኒ። ከመይ ኢለ ክፀንዕ? ኣጆኻ ብንጥስ ሕለፍ ስገር ኣጆኻ በለ ንሱ። እታ ከመይ ዝነግር ስጋ ሕጂ ኣይተፈጥረን። ሳልሳይ ቋንቋ እዚኣ ንዓኸ ሓደ ሓደ እዋን ግእዝን ትግርኛን ይተሓዋወሰና እዩ። ንኣብነት ዓለመ ስጉምቲ ይብል ርአ። ዓለመ እንድሕር ኢልናስ ዓለመ ኣሎ፣ ዓለም ኣሎ። ሕጂ ግእዝ ይስዕረና ሓደ ሓደ እዋን ኣብ ቋንቋና እሞ ኣብ ትግርኛ ክንዛረብ ኢና እንዳ ዓለም ስጉምቲ ክንብል ንኽእል ኢና። መዋእለ ህፃናት ንብል። መዋእለ ማለት ብትግርኛ መዋእል መዋእል እዩ። ብግእዝ ካልእ ትርጉም ክህልዎ ይኽእል እዩ። መዋዕለ ህፃናት ክንብል እናኸኣልና ከለና መዋእለ ህፃናት ክንብል። ሕጂ ከምኡ ዓይነት እዚ ከምዚ ናብ ግእዝ ዝስዕረና ቋንቋ ንምንታይ ኢና ፅሩይ ትግርኛ ዘይንዛረብ? ዋላ እኳ ግእዝ ክቡርን ኣዝዩ ሕፉርን መወከስን ቋንቋና እንተኾነ ማለት እዩ። እዚአን ተን ክልተ ፅሑፋተይ ነበራ እየን። ኣብ እወታውን ኣብ መወዳእታ ግን ዝተምሃርክዎ ክዛረብ እሞ ክውድእ። ዝተምሃርክዎ ካብዛ መፅሓፍ እዚኣ ከንብብ ከለኹ ካብ ገዛይ ብዙሕ እዋን ከም ዝሃደምኩ ተረዲእኒ ኣነ ማለት እዩ። ከመይ ዓይነት ባህሪ ደለኒ ብገዛይ፣ ሰበይተይ ሎሚ ኣይጠዓማን ኣይመጸትን እምበር፣ ብሓንሳብ መጺና ሓሲብና ነይርና። ሰብኣይ ማዓረይ፣ እዚ ገዛስ ናጤባ ሞይቱ፣ ናጤባ ገለባ ግበር ይነጥብ ኣሎ ትብል። ትበሊ! ረኪብኪ ከዓ ስቕ ኢኻ። ካልኦት ከመይ ይነብሩ ኣለዉ ትፈልጢ ዶ? ከመይ ይኸዱ ኣለዉ? ቁሩብ ሓሳብ ኣለኪ? እ? ገሊልያ ይወጽእ ማለት እዩ። እዚ መንደቕ እዚ ዓስዩ፣ ዓሶ እዩ። ሓቅኺ፣ ካልኦት ዳ ፈርሶም እኮ እዩ ደሎ። ይፈርሶም እኮ እዩ ደሎ ካልኦት። ማሲ ብዙሕ ኣብ ውሽጠይ ዝሃድም ነይሩ። እዞም ቆልዑ እባ መጺኻ ረዳዮም። ኣርኪብኪ ኣቦ ዘይብሎም እውን ኣለዉ እኮ። ኣቦ ዘይብሎም፣ ኣቦ ዘይረኸቡ እውን ኣለዉ። ሕጂ ተረባሪብና ኢና ብኸምኡ። ማሲ ንዓባ ገዛኻ እቶ፣ ቁሩብ እባ ንድሕሪት ተመለስ። ንዓባ ገዛኻ ፍቶ እባ ኣኽለካ ገለ ንብል። እቶም ደቀይ ቅስቅሳ ኢለ ኸዓ፣ ንዕመ እስከ እዚ ጎረቤትካ ገዝኡ ክፈርሶ ደልዩ ኣሎ፣ እስከ ንሓግዞ ገለ ኸዓ ይብልካ። ኣብ ገዛይ ግን ደይሕግዝ። ሕጂ ቀዳምነትካ ክትገብር ከም ዘለካ ተማሂረ ቀንየ ማለት እዩ። ኣብ ገዛይ ድሕሪኡ ኣይትሓዝለይ ገለ ኢለ ናብ ቤተይ ተመሊሰ። ክኽሕሰኩም እየ ገለ መለታት ኢለዮም ማለት እዩ። ሳላ መጽሓፍ ክደንበብኩ ማለት እዩ። ስምዕ እዝኒ ዘላቶ ይስማዕ። ንምሳሌ ንዛረብ ኣለና እሞ ለባማት ምስ ኮንኩም ከዓ ኣኽለኒ። ሰዓተይ ኣኺሉ? ኣኽለኒ። ኣኽለኒ። እንኳዕ ናህና ኾንኪ። ኣይከበደትካ እታ ኢንትሮዳክሽን፣ እታ ዝበልኳስ ጌርካያ ደሓነይ። Thank you። ቅድሚ ናብ ዳናይት ምእታውና፣ ዝመጽእ guest speaker ሕጂ ኸዓ ዘርእሰናይ ዓንደብርሃን እዩ። ዘርእሰናይ ምሁር ናይ ጂኦግራፊ ኮይኑ፣ ሶሪ፣ ኦኬ፣ ሕማቕ ኣሎ መሰለኒ ሎማዓንቲ። ምሁር ጂኦግራፊ እዩ። ነዊሕ እዋን ኸዓ ኣብ ጋዜጣ ሓዳስ ኤርትራ ዓምድታት ዘበርከተ ሰብ እዩ። ብዘይክኡ ዘርእሰናይ ከም ደራስን ዳይሬክተርን ናይ ብዙሓት ፊልም ናይ ሃገርና እዩ። ካብተን ደሪሱ ዳይሬክተር ኮይኑ እውን ዝሰርሐን፣ ንኣብነት ከም ስያሳ፣ ወርወርታ፣ ማስኬራታት ኮይነን፣ ሕጂ ድማ ኣብዚኣ ሰዓት እዚኣ ትረኣይ ዘላ ሲትኮም ሳምራ ብሄኖክ ዋሪ ትውሳእ ዘላ መደብ እያ። ዘርእሰናይ ከምኡ ኣባል ኮሚሽን ባህልን ስፖርትን ኮይኑ ኣብ ብዙሓት ናይ ቡክ ሪቪውስ ዝተሳተፈ ሰብ እዩ። መድረኽ ናብ ዘርእሰናይ። ቁሩብተይ ሞራል፣ ቁሩብተይ ሞራል። ወይ ዳናይት ድራር ክትጋብዘኩም ትኾንኩም ጽቡቅ ጌርኩም ከተጣቕዑ ሓላፊቱ። ከመይ ኣምሲኹም? ድሕሪ ሃክ ምዝራብ እኳ ጸገም እንዲ። ከም ናቱ ክሳይ ወላ ንኽኣሎ ሕርፍ ሕርፍ ኢልና ዘጽሙቕ ዝበለ ዘረባ። ብመጀመርታ ንተርጓሚት፣ ጋዜጠኛ ዳናይት ገብረሂወት፣ እንቋዕ ሓጎሰኪ ክብለኪ ይደሊ። ኣርእስቲ መጽሓፍ ተጸበበ፣ ጸሓፊ ሪያን ሆሊደይ፣ ትርጉም ዳናይት ገብረሂወት። እዛ መጽሓፍ ነቲ ጥንታዊ ናይ ስቶዋነት ፍልስፍና ምስ ህሉው ዘመናዊ እዋን እተተኣሳስርን ብመንጽር እዚ እዋን ግብራዊ መወከሲ እትፈጥርን መጽሓፍ እያ። ቀንዲ ሕመረት ናይዚ ፍልስፍና ኮነ ናይዛ መጽሓፍ ኣብ ህይወት ዘጋጥሙ ዕንቅፋታትን ብድሆታትን ከም ከልከልቲ ወይ ጋረድቲ ዘይኮኑስ፣ ንምዕባለን ዕቤትን ደረኽቲ፣ ከምኡ ኸኣ ንዓወት ኣበላሓትቲ እዮም ዝብል እዩ ማለት እዩ። እታ ሕመረት ሓሳብ ናይቲ ፍልስፍና ዋላ ናይዚ መጽሓፍ ነዚ ዝሓዘት እያ። ነፍሲ ወከፍ ዘበናት ነናቱ ብድሆታትን ዝሓቖፈ ምዃኑ ዘይከሓድ እዩ። እዚ ዘለናዮ እዋን ከም ዘመናዊ ወይ ናይ ቴክኖሎጂ እዋን ናይ ገዛእ ርእሱ ብድሆታት ዝሓቖፈ እዩ። ብዙሓት ተመራመርቲ ነዚ ዘለናዮ እዋን ቅልጡፍ ለውጢ ኣብ ምእንጋድ ዝርከብ፣ ዘይርጉጽነት ዝዓብለሎ፣ ተገማትነት ዝወሓዶ፣ ብርክት ዝበለ ዝተሓላለኸን ውልቃውን ሞያውን ጸገማት፣ ከምኡ ኸኣ ሕብረተሰባዊ ብድሆታት ዝዓብለሎ መዋእል ምዃኑ ይገልጹ። ከምኡ ብምዃኑ ኸኣ ፍልስፍና ስቶዋነት ምስዚ እዋን ተቓንዩ ግብራዊ መፍትሒ ኣብ ምፍጣር ከገልግል፣ ክግለጽን ክንመሃረሉን ኣገዳሲ ኮይኑ ይስምዓኒ። በዚ መንጽር ከኣ ናይዛ መጽሓፍ ኣገዳስነት ልዑል ኮይኑ ይረኽቦ። ምትርጓም ናይ ጽሑፍ ከኣ ማዕሪኡ ማለት እዩ። እዛ መጽሓፍ ነቶም ነዚ ፍልስፍና ኣብ ምምዕባልን ኣብ ግብሪ ኣብ ምጥቃሙን ዝተግሁ ፈላስፋታት ምርኩስ ገይራ እዚ ኣመለኻኽታ ኣብ ግብራውን ዕለታውን ህይወት ከገልግል ዝኽእለሉ ኣገባባት እተርኢ እያ። እዚ ኣስተምህሮታት ምጽማም ወይ ጽንዓት፣ ኒሕ፣ ጻዕሪ፣ ዘይምሕላል፣ ከምኡ ኸኣ ንጻረ ሓሳብ ኣገዳሲ ምዃኑ ኣብሪሁ ዘርኢ እዩ ማለት እዩ። እቲ ቀንዲ ሓሳብ ዕንቅፋታት ከምቲ ልዒሉ ተገልጸ ማለት እዩ፣ ከልከልቲ ዘይኮኑስ ዝዓበየ ነገር ንምሕላም ዘኽእሉን ዝድርኹን ዕድላት ምዃኖም እዩ ዝገልጽ። ምስ ህሉው ብድሆታት ተዛሚዱ ዝቐረበ ምዃኑ ኸኣ ኣገዳሲ ይገብሮ። እቲ ዘጋጥም ጸገማት ብቁጠባ፣ ውልቃዊ ጸገማት፣ ስድራ ቤታዊ፣ ማሕበረሰባዊ፣ ሃገራውን ኣህጉራውን ቅልውላዋት ክግለጽ ይከኣል። እዚ ፍልስፍና ኸኣ ኣብቲ ክንቆጻጸሮ ንኽእል ነገር ከነተኩር ዘስተምህር እዩ። ነቲ ክንቆጻጸሮ ዘይንኽእል ተቐቢልና፣ ነቲ ክንገጥሞ ዘለና ኸኣ ብዕላማን ብቕዓትን ክንጋጠሞ ድርኺት ዝፈጥር እዩ። እዚ ኣተሓሳስባ ኣብቲ ብብድሆታት ዘይተፈለዮ፣ ክሳብ ሕጂ እውን ዝተፈላለዩ ብድሆታት ክምልስ ዝሕተት ዘሎ ህዝቢ ኤርትራ ክዝረበሉን ክስትምሃርን ተወሳኺ ኣገዳስነት ይህልዎ። ናይዚ ኣተሓሳስባ ነጸብራቕ ከኣ ኣብ እዋን መግዛእቲ ቃልስን ኣብ ዝህሉ ህላወኸ ናይ ምርግጋጽ ቃልስን ብሰፊሑ ተራእዩ እዩ። ንዕንቅፋታት ኢድካ ከይሃብካ፣ እኳ ደኣ ከም ዕድላ ርኢኻ ዝተገበረ ምብልሓት ኣደናቒ ውጽኢት ዝፈጠረ እዩ። እዚ ታሪኽ ንመጻኢ ወለዶን ንኻልኦት ሕብረተሰባትን ዘስንቕ ተመክሮ ስለ ዝፈጥር ከኣ በዚ መንጽር ተራእዩ ክትጸሓፈሉ የድሊ። ከምቲ ልዒሉ ዝተገልጸ፣ ኣብዚ ቅልጡፍ ለውጥታት ዝኽሰተሉ ዘሎ እዋን፣ ብዙሓት ምስ ተስፋ ምቑራጽ፣ ፍርሒ፣ ስምዒት ምስኣን ሓገዝ ክጋጠሙ ይረኣዮም። እዛ መጽሓፍ ግዜ ዘየድልዮ መዘኻኸሪ ዝሓቖፈት እያ። ብድሆን ጸገምን ኣካል ህይወት ምዃኑ ምርዳእ፣ ብዛዕባኡ ዘለና ኣመለኻኽታ ኸኣ ንጽሕፍቶ ህይወትና ዝውስኖ እዩ። ኣንበብቲ ንዕንቅፋታት ከም ዕጹው ማዕጾ ከይሓሰብዎ፣ ብብርትዐ፣ ልቦናን ዓቕምን ክጋጠምዎን ውልቃውን ሕብረተሰባውን ለውጢ ንምፍጣር ክጥቀምሉን እተዘኻኽር እያ። እታ ሓቒፋቶ ዘላ ናይ ዝተፈላለዩ ሰባት ግብራዊ ኣብነት ዛንታታትን ከምኡ ኸኣ ታሪኻዊ ፍጻመታት፣ ፍልስፍና ስቶይካውነት ዝምህሮም መትከላት ምስ ህሉው ህይወት ምትእስሳር እትፈጥረሉ ምዃና ካልእ ብልጫ እዩ። ርእሰ ዲሲፕሊን፣ ምኽንያታዊ ኣተሓሳስባ፣ ናይ ምጽማም ባህርያትን ስምዒትን ብምኹስኳስ ውልቃዊ ዕቤትን ሕብረተሰባዊ ለውጥን ምፍጣር እተረድእ ምዃና ኣገዳሲ ይገብራ። በዚ ኸኣ እዛ መጽሓፍ ኣብዚ እዋን ንዘለዎም ብድሆታት ብተጸማምነትን ትብዓትን ምግጣም ዝደልዩ ኣንበብቲ ኣገዳሲት እያ። መንእሰያትን ተምሃሮን ምስዚ ፍልስፍና ክላለዩን ኣብ ተግባር ከውዕልዎን ከኣ ኣብ ኣብያተ ትምህርቲ፣ ኣብ ኣብያተ ንባባት ትካላት፣ ኣብ ኣገልግሎታት ተሃድሶ፣ ኣብ ኣሃዱታት ሓይልታት ምክልኻልን ካልኦትን ብስፍሓት ክዝርጋሕ ዘለዎ ኣገዳሲት መጽሓፍ እያ ክብል ይደፍር። የቐንየለይ። ካብ ብምሉእ እዚ ቶፒክስ ክትትርጉምዮ ዝኸኣልኪ፣ ስለምንታይ ከ ስፐሲፊክሊ ኣብ ስቶይክ ፊሎሶፊ ሒዝኪ ተርጉምክዮ ዘለኺ? ኣይ ኖው ኣብቲ መጽሓፍ ኣነ እውን ንስኽን ኢንተርቪው ጌርና ኢና፣ ገሊጽናዮ ኢና፣ እንታይ እቲ ምትሕሓዛት ምስዚ ናትና ሕብረተሰብ ዘሎ ኢን ጀነራል ጌርና ኢና። ግን ስለምንታይ ካልእ ዓውዲ ዘይመረጽኪ? ስለምንታይ ስፐሲፊክሊ ስቶይክ ፊሎሶፊ ጌርኪ ኣለኺ? እቲያ ናባኺ ድየ ክትመጽእ ዘላ? ብጣዕሚ። ኣኽቢርኩምኒ ስለ ዝመጻኹም፣ በታ ንእሽተይ ዓቕመይ ዝገበርኩዋ ነገር ኣኽቢርኩምኒ ስለ ዝመጻኹም ብጣዕሚ እየ ዘመስግነኩም። የቐንየለይ። ኣነ ንዓውዲ ፍልስፍና ኣይፈልጦን እየ ነይረ። ኩሉ እቲ ናተይ ክሬዲት ከኣኒ፣ እቲ ናተይ ክሬዲት ንበዓል ቤተይ ኣማኑኤል ዘካርያስ ንዕኡ እዩ ዝወሃብ። ምኽንያቱ ኣማኑኤል ንዓይ ምስ ዓውዲ ፍልስፍና ዘላለየኒ ሰብ እዩ። ነታ መጽሓፍ ኣብ ዕለተ ልደተይ ከም ህያብ ዝሃበኒ ኣማኑኤል እዩ። ንኽጽሕፋ ዘተባብዓኒ ንሱ እዩ። ስለዚ ኩሉ ናተይ ዓወት እንድሕር ተዓዊተ ኮይነ ኣብ ህይወተይ፣ ናተይ ዓወት ናይ ኣማኑኤል ዘካርያስ እዩ። ኣብ ዕለተ ልደተይ ክልተ መጽሓፍቲ ሂቡኒ ክትርጉመን፣ እቲ ሓንቲ ናይ ኦሪያና ፈላቺ ኢንተርቪው ዊዝ ሂስትሪ እያ ትብል፣ ንፍዕቲ ጓል ኣንስተይቲ ጋዜጠኛ እያ። እቲኣ ካልኣይቲ ከኣኒ ኦብስታክል ኢዝ ዘ ዌይ ናይ ራያን ሆሊደይ ነይረን። ክልቲኤን ምስ ኣንበብክወን ከኣኒ ነዚኣ ናይ ዓውዲ ስቶይክ ኣይፈልጦን ስለ ዝነበርኩ ንሳ ዝያዳ ደስ ኢላትኒ። ስለዚ ንሱ እዩ ነቲ ዓውዲ ኣላልዩኒ፣ ብዛዕባኡ ዝመሃረኒ ዘፍለጠኒ ኣማኑኤል እዩ። Thank you። Thank you ኣማን። እሞ ደሓን ናብ መድረኽ ክመእተዊ እታ ፋይናል ሕቶ ሽዑ መዛዘሚት ክንገብራ ኢና። መሲኹም። ደጊመ ናብ ቃለይ ክኣቱ እየ። ብመጀመርታ ዘለኩም ንጥፈታት ኣወንዚፍኩም ናብዚ በቲ ድሩት ናይ ምጽሓፍ ዓቕመይ ዝፈጠርክዎ ናይ ምትእኽኻብ ኣጋጣሚ ብኣካል ምምጻእኩም እመስግን። ኣብ ሓጎስን ሓዘንን ንእከብ ኢና። ሕልፊ ኩሉ ድማ ኣብቲ ፍልጠት መሰረት ለውጢ ምዃኑ ብተግባር እነረጋግጸሉ ጽምብል መመረቕታ መጽሓፍ ብኣካል መጺእኹም ምትብባዕኩም ልዑል ሓበን ይስምዓኒ። የቐንየለይ። ብምቕጻል ኣሕጽር ኣቢለ ክዛረበሉ ዝደሊ ስለምንታይን ንምንታይን ዕላማየ ነዛ The Obstacle is the Way እትብል ብደራሲ ራያን ሆሊደይ ዝተደርሰት መጽሓፍ ክትርጉማ ተተባቢዐ ክገልጽ ይፍቐደለይ። ኣብዛ ኣብ ትሕቲ እንተ ጸበበ ዝብል ናይ ትግርኛ ኣርእስቲ ናብ ሕትመት ዘብቃዕክዋ መጽሓፍ፣ ብብዙሕ መስርሓት ዝሓለፈት ናይ ልዕሊ 3 ዓመታት ዕዮ እያ። ኣነ ብኣገዳሲ ትሕዝቶ እየ ፈትየያ፣ ንሱ ድማ ልዕሊ ናይ ስነ ልቦና ናይ ፍልስፍና መጽሓፍ ምዃና፣ ፍልስፍና ብፍልስፍንኡ ድማ ናይ ስቶይክ። ደራሲ ራያን ሆሊደይ ጥንታዊ ፍልስፍና ስተዋነት ብእዋናዊ ኣብነታት ኣሰንዩ ዘዳለዋ መጽሓፍ፣ ጥንታዊ ብልሓት ቃልሲ ኣንጻር ዕንቅፋትን ተጻብኦን እተስተምህር እያ። ፍልስፍና ዓጺቕን ከቢድን ዓውዲ እዩ ዝበሃል። ብፍላይ ድማ ጓል ኣንስተይቲ ኾንካ ብዛዕባ ፍልስፍናዊ ጽሑፋት ምድህሳስን ምክታዕን ኣብታ ኣነ ዝፈልጣ ጸባብ ዓንኬል ብዙሕ ልሙድ ኣይኮነን። ኣነ ግና ነዚ ክተሃላለኾ ደልየ። ናብ ጫፍ ናይ ህንጡይነት ጥርዚ ዝደፍኣኒ በዓል ቤተይ እዩ። ንሱ ምስ ፍልስፍና ስተዋነት ኣላልዩኒ፣ ነዛ መጽሓፍ ከስተማቕራ ደሪኹኒ ጥራይ ዘይኮነ፣ ነቲ ድሮ ኣበጋጊስዎ ዝነበረ ዕዮ ትርጉም ንሱ ምስ ጻዕቂ ስራሕ ስለ ዘይጠዓሞ፣ ኣነ ክቕጽሎን ንመንእሰያት ንእሽቶይ ኣበርክቶ ክገብር ከም ዘለኒ መኺሩኒ። እንሆ ድማ መስርሕ ምቁራጽ፣ ምድንጓይ፣ ሓንሳብ ድማ ደው ምባል ሰጊራ፣ ሳላ ዘይሕለል ኣበርክቶ ኣብ ዙርያይ ዘለዉ ሰባት ናብ ፍረ በጺሓ ትርከብ። ስለምንታይ ግና ነዛ መጽሓፍ ክትርጉማ ተገዲደ? ሓደ ካብ ኣገደስቲ ብህሎታት ኣብ ናብራ ዓለም ህይወት ቃልሲያ ዝብል እዩ። እዚ ኣበሃህላ ኩሎም ፍጡራት እዛ ምድሪ ዝምልከት እዩ። ነቲ ዝቃለስ ይዕወት፣ ይስዕር፣ ይወድቕ፣ ከም እንደገና ድማ ሓደ ኢሉ ቃልሱ ይፍልም። እምበኣር ህይወት ቃልሲ ካብ ኮነት፣ ስለምንታይ ቃልሲ ዝብል ሕቶ ንጎኒ ገዲፍና፣ ብኸመይ ንቃለስ ኣብ ዝብል መሰረታዊ ሕቶ ከነተኩር ኣገዳሲ ይኸውን። ክንቃለስ እንታይ ጥበብ የድልየና? ኣንጻር መሰናኽላት ደው ክንብል ከነዋህልሎ ዝግባእ ጥበብ እንታይ እዩ? ኣብ ዓለም መብጽዓ ውሕስነት ዝበሃል ኣሎ ድዩ? እዚ ኩሉ ሕቶታት ኣብ ርእስና ከም መስርሕ ተቐቢልና፣ ገዛእ ነብስና ምፍታንን ናብ ሓደገኛ ኩነታት ምቅላዕን እንታይ ዕግበት ይርከቦ? እቶም ሕቶታት ብዙሓት እዮም። ኩሎም ናብ ሓደ ኣንፈት ዝጠመቱ ኮይኖም፣ ካብ ዘመሳስሎም ዓቢ ነጥቢ ናብ ስነ መጎት ቃልሲ ዘነጻጸሩ ብምዃኖም እዩ። ቃልሲ መኸተ እንታይ እዩ? ስነ ፍልጠታዊ ሜላታቱኸ? ነዚ ከቢድ ሕቶ ንምምላስ ናብቲ መሰረት ልቦናን ጥበብን ዝኾነ ጥንታዊ ፍልስፍና ስተዋነት ንድሕሪት ግልጽ ዘይምባል እዩ። ሓደ ወዲ ሰብ ወናኒ ብሱል ኣጠማምታ ክበሃል እንተ ደኣ ኮይኑ፣ ዓውዲ ፍልስፍና ብግቡእ ክፈልጥ፣ ፈሊጡ ኣብ ዕለታዊ ንጥፈታቱ ከተግብሮ ኣገዳሲ እዩ። ኣብ ዓለምና ኪንዮ ፍልስፍና ዝኸደ መወከስን መዐቀንን ወድዓውነት ብፍጹም የልቦን። ሓደ ወዲ ሰብ ንፍርሒ ናብ ትብዓት፣ ንቓንዛ ናብ ለውጢ፣ ንጌጋ ናብ ተመክሮ ናይ ምልዋጥ ሙሉእ ዓቕሚ ዘለዎ ፍጡር እዩ ዝብል ኣስተምህሮ ሱር መሰረቱ እዚ ፍልስፍና እዩ። እዚ ኮይኑ እቲ ሓቂ፣ ጥንታዊ ፍልስፍና ክንብል እንከለና ጥንታውነት ነጉልሕ ምህላውና ዘስምዕ እዩ። እቲ ሓቂ ግና ከምኡ ኣይመስለንን። ኣስተምህሮ ፍልስፍና ህያው እዩ። ብቐንዱ ድማ ኣስተምህሮታት ፍልስፍና ስተዋነት፣ ምኽንያቱ ቃልሲ ቀደም ነይሩ፣ ሎሚ ኣሎ፣ ዕንቅፋት ቀደም ነይሩ፣ ሎሚ ኣሎ፣ ጽባሕ እውን ክቕጽል እዩ። ስተዋውያን ሓደ ካብቶም ናይ ቅድሚ 2000 ዓመታት ኣጸዋውዓ ብናይ ብርዕን ቀለምን ፍላስፋታት ዝብል ኣጸዋውዓ ዝፍለጡ ዝነበሩ ፍላስፋታት ዝፈልዮም ዓቢ ነጥቢ፣ እቲ ሓደ ወዲ ሰብ ብግብሪ ከመይ ይነብር ዝብል ኣገዳሲ ሕቶ ብግቡእ ኣብ ምቕራብ ትጉሃት ምንባሮም እዩ። ዘለኣለማዊ ኣስተምህሮታቶም ብዛዕባ ኣብ ኣእምሮ ዝሕሰብ፣ ኣብ ባይታ ዝትግበር ብማዕረ ይዓምም። ጽሑፋት ስተዋነት ባህርያውን ስነ ምግባራውን ሕቶታት ይምልሱ። ነቲ ስለምንታይ ብህይወት ኣለኹ፣ ጸቕጥን ጭንቀትን ከመይ ክቆጻጸር እኽእል፣ ንሕማቕ ኣጋጣሚ ብኸመይ ናብ ዕድል ቀይረ ንለውጢ እጥቀመሉ ሓንቲ መዓልቲ ብህይወት ክህሉ ከም ዘይኮንኩ እናዘከርኩ ንምንባር ብኸመይ ትርጉም የልብሶ ወዘተ ዝብሉ ሕቶታት ኣግርሞት ደቂ ሰባት ክድህስሱ ይፍትኑ እዮም። ደቂ ሰባት ደረጅኡ ዋላ እኳ ደኣ ይፈላለ ይኹን እምበር ኣብ መዓልታዊ ህይወትና ብዙሓት መስገደል ንሰግር ኢና። ንጸገማት ፊት ንፊት ክንገጥም ከም ዘለና ካብ ምሕሳብ ሓሊፍና ብግብሪ እንኸዶ ውሑዳት ኢና። መጽሓፍ እንተ ጸበበ ኣብ ህይወት ዘጋጥም ብድሆ ንሱ እቲ እንኮ መንገዲ ዓወት ከም ዝኾነ ብምእንፋት ኣብቲ ዕለታዊ ናይ ናብራ ውረድ ደይብ ተጻብኦታት ግድላት ገለ መተባብዒ ዝኸውን ሓሳባት እንተወሰኸትልና ካብ ዝብል ቅዱስ ዕላማየ ናብ ትግርኛ ተርጒመያ። ኣብዛ መጽሓፍ ልዕሊ 36 ዝኸውን ተመክሮታት ቃልሲ ኣሎ። እቲ ተመክሮ ናይቶም ብድሆታት ፊት ንፊት ገጢሞም ዘንበርከኹ ኣብነታውያን ሰባት ዛንታ እዩ። ምስ ተመክሮ ቃልሲ ሕብረተሰብ ኤርትራ ድማ ብዙሕ ዘመሳስል ነጥቢ ኣለዎ። ነዛ መጽሓፍ ምስ ኣንበብኩማ ናብ ኣእምሮኹም ዝመጸኩም ቀዳመይቲ ሕቶ፣ ዛንታታት ቃልሲ ህዝብና ንወለዶታት መወከሲ ዝኸውን ኣገባብ ተወዲቡ ዶ ዝብል ሕቶ ክኸውን ልዑል ትጽቢት ኣለኒ። ልክዕ'ዩ፣ ንሕና ከም ሕብረተሰብ ኣብ ቃልሲ ኣንጻር ተጻብኦን ዕንቅፋትን ተወሊድና እንመውት ህዝቢ ኢና። ናይ ቃልሲ ባህሊ ስቕ ኢሉ ዝፍጠር ኣይኮነን። ዛንታታት ገድሊ ብማሕበራውን ፖለቲካውን ገጻቱ ማለት እዩ። ቃልሲ፣ ዕለታዊ ቃልሲ ናይ ናብራና፣ ተሪር ጉዕዞ መስርሕ ምህናጽ ሃገርን ብድሆታቱን ንዓናን ንዓለምን ትንግርቲ እዩ። ከም ዜጋታት ብውልቅን ሕብረተሰብን ብደረጃ ዝመረጽናዮ መንገዲ ናይ ምልስላስ ዘይኮነ፣ እንታይ ደኣ ናይ ምትራርን ምብርታዕን እንኮ መንገዲ እዩ። ባህልና፣ ኤርትራ ዘላቶ ጆግራፍን እውን እንተኾነ ንምልስላስ ዝደፍእ ኣይኮነን፣ ግድን ንሕና ክንብርትዕን ክንሕይልን እዩ ዘለና። እዚ ኮይኑ እቲ ሓቂ፣ ቃልስና ብስነ መጎት ደረጃ ንዓለም ከረድእ በቒዕና ኣይበቓዕናን ንጎኒ ገዲፍና፣ ወላ እውን ንገዛእ ርእስና ንመወከሲ ዝበቅዕ ሜላ ክንውድቦ ብዙሕ ስራሕ ይጽበየና እዩ። መጽሓፍ እንተ ጸበበ እምበኣር ንእሽተይ መወከሲ ክትኮነና ትኽእል እያ ኢለ ይሓስብ። ናብዚ ከም ፍልስፍና ዝስበኸሉ ጥንታዊ ስተዋነት ዝወስደና እሞ ናይ ዘበንና ስተዋውያን ምዃንና ንዓና ንህዝቢ ኤርትራ ማለት እዩ ተረጋግጸልና እያ እዛ መጽሓፍ። ንሰብ መድረኽ እዩ ዝፈጥሮ ዝብል ኣበሃህላ ካብ ቀንዲ መልእኽቲ ናይዛ መጽሓፍ እዩ። ከም ወርቂ ብሓዊ ምፍታን ንግዚኡ ጸበባ እዩ፣ ንነዊሕ እዋን ግና ድልዱል ብቕዓት እዩ። ስለዚ ሓያላት መንእሰያት፣ ስፖርተኛታት፣ ደረስቲ፣ ፖለቲከኛታት፣ ኣመሓደርቲ፣ ሰብ ዋኒን ሰራሕተኛታትን ክንከውን እዩ ባህገይ። መጽሓፍ እንተ ጸበበ ኣብ ስነ መጎት ቃልሲ ናይ መንእሰያትና ዝያዳ ጥበብን ምትብባዕን ክትውስኽ ልዑል ትጽቢት ኣለኒ። ንዓለም ንምምሕዳር መጀመርታ ነብስኻ ምምሕዳር ብቕዕቲ ተዋሳኢት ምግባርን ከም ዘድሊ ክነግረኩም ደስ እዩ ዝብለኒ። ኣብ መወዳእታ ነዛ መጽሓፍ ክውንቲ ክትከውን ብኹሉ ሸነኻት ኣበርክቶ ንዝገበሩለይ ውልቀ ሰባት ከመስግን ኣፍቅዱለይ። ይቕሬታ፣ ሰዓል ሓሚመ ስለ ዝቐረቡ። ኣብ ሓንቲ ናይ ኢንግሊሽ ፊልም The Good Lie ትብል ፊልም ይርኢ ነይረ። ኣብኡ እንታይ ዝብል ጥቕሲ ኣንቢበ ነይረ ኣብቲ ፊልም፣ "If you wanna go far, go alone. If you wanna go fast, go alone. If you wanna go far, go together" እዩ ዝብል። ስለዚ ኣነ ኸዓ ንርሑቕ ክኸይድ ስለ ዝደሊ ምስ ከማይ ዝኣመሰሉ ዕዉታት መዛኖይ ዝኾኑ ዕዉታት መንእሰያት ኮይነ እየ ነዛ መጽሓፍ ሰሪሐያ። ናይ ኣርትዖት ዕዮ ዝሰርሑለይ ኣብርሃም ዮሃንስ ወዲ ዕቋር፣ በረኸት የማነ ከም ቆሎ መሸላ ዝጸሓፈ፣ ፍትሓዊ እስቲፋኖስ ቋንቋ ፍቕሪ፣ ከምኡውን ጋዜጠኛ ኣርሴማ ኣስመሮም ጋዜጠኛ ኣገልግሎት ዜና። እዚኣቶም ኩላቶም ነታ መጽሓፈይ ንምርታዕ ተበግሶ ዝወሰዱለይ፣ ዝኣረሙለይ፣ ንነዊሕ እዋናት ምስ ዕለታዊ ናብርኦም እናኣተሓሓዙ ዝኣረሙለይ ንሳቶም እዮም። ዝያዳ የመስግኖም። ኣርሴማ ኣስመሮም ነብሰ ጾር ከላ ምስ ብዙሕ ስራሓታ ደራሪባ መጽሓፈይ ኣሪማለይ። ስለዚ I wanna thank her a lot. Thank you so much. ከምኡ እውን ያረድ ተስፋይ ሓላፊ ዜናን ሓበሬታን ኣብ ዓዲ እንግሊዝ፣ ንሱ ናይ ኮፒራይት ፍቓድ ንኸውፅእ ነቲ ኩሉ ዝሓለፍክዎ መስርሕ ዝሓገዘኒ ንሱ እዩ። ሓወይ ሳሙኤል ሓጎስ ነታ መጽሓፍ ኣብ ደገ ከሕትማ ተበግሶታት ዝወሰደለይ፣ ፋይናንሳዊ ሓገዝ ዝገበረለይ ንሱ እዩ። ስለዚ ብጣዕሚ የመስግኖ። ሓፍተይ ቤሉል ገብረሂወት ኣማን ኣፈወርቂ፣ ዮናስ ገብረዝጊ ጋርዛ፣ ኤዲተር ቶማስ ክብሮም፣ ጋዜጠኛ ሚካኤል ሓድጉ ብጣዕሚ የመስግነኩም። የቐንየለይ። ኣብዚ ኣጋጣሚ ከይመስገንኮ ክሓልፍ ዘይደሊ ጸሓፊ ሱልጣን መሓመድ ስዒድ፣ እሱ ኣብ ጎነይ እንተዘይህሉ ርግጸኛ እየ ነዛ መጽሓፍ ኣይምሕተምክዋን ነይረ። ምኽንያቱ ነታ መጽሓፍ ክእርማ፣ ኣብ ናይ ማሕተም ዝምልከት ሓሳባት ከፈልፍል፣ ነታ መጽሓፈይ ነዚ ኩሉ ዝተሓልፈ መስርሕ he supported me. I wanna thank him a lot. ብጣዕሚ የቐንየለይ። ሃኮስኤ ነዚ ምዕሩግ ኣዳራሾም ክጥቀመሉ ስለ ዘፍቀዱለይ ምስ ኩሎም ኣባላቱ ብጣዕሚ የመስግኖም። ቤት ማሕተም ዲሲ፣ ጽፉፍ ሕትመት እሞ ኸዓ ቅድሚ ዝሓሰብክዎ ግዜ ስለ ዝሰርሑለይ I wanna thank them a lot. ሰኣላይ ተስፋኣለም ኣጠናው መጺኡ ኣሎ። ኣነ ብጣዕሚ እየ ተገሪመ ንዕኡ ምስ ረኸብክዎ፣ ምኽንያቱ ክንድዚ ጥበብ ናይ ኣምላኽ ኣብ ኣጻብዕቲ ናይ ሓደ ሰብ ስለ ዝረኣኹ ብጣዕሚ እየ ተገሪመ። ብጣዕሚ ጽፉፍ ስእሊ፣ ሓሳባተይ ወሲዱ፣ ነዊሕ ግዜ ወሲዱ ሰሪሑለይ። የቐንየለይ ተስፋኣለም ሓወይ። ሱራፊኤል ተስፋብሩክ፣ ብጣዕሚ የቐንየለይ። Thank you so much። ማራ ዘመስግነካ። ሰኣልቲ ናይ EMN፣ ኣባላት ኒውስሩም፣ ኣባላት ሚኒስትሪ ዜና፣ ኩላትኩም ኣብዚ ተረኺብኩም ዘለኹም የቐንየለይ፣ ክብረት ይሃበለይ። ኣብኣ ከለኺ ሓንቲ ሕቶ መልስለይ ደሓን። ብሕጂ እንታይ ኢና ክንጽበ ካብ ዳናይት? እንታይ እዩ ክመጽእ? መጽሓፍ ኣለኪ ድዩ ብሕጂ? ዝሓዝክዮ ፕሮጀክት እንታይ ሓሳባት ኣለኪ? እወ፣ እቲኣ ሕጂ እዚኣ ናይ ትርጉም መጽሓፍ ዝሰራሕክዋ እቲ ቀንዲ ዕላማ ናታ ነቲ ፍልስፍና ስተዋነት ናይ ቅድሚ 2000 ዓመታት ዝነበረ ስጋዕ ሕጂ ብራንድ ስለ ዝኾነ ስለ ዝተሰርሐ፣ ንዓለም ክሳዕ ኣብዚ ኣፍሪቃ ከማን ኤርትራውያን ፈሊጥናዮ ኣለና። እሳቶም ሞይቶም ሓሊፎም ከለዉ ብዛዕባ ሮማን ግሪኽን ዝነበረ ፍልስፍና ናይ ምትራር ናይ ምሕያል ንሕና ክንፈልጦ ክኢልናስ ድሮ ከማን ኣርዒምናዮ ተርጒምናዮ ናባና ኣምጺእናዮ ኣለና። ስለዚ ብሕጂ ኦፍ ኮርስ ናይ ትርጉም ስራሓት ክህልወኒ እዩ። ብዓቢኡ ግን ኣነ እንታይ ክሰርሕ ዝደሊ፣ ንሕና ተቓለስቲ ህዝቢ ኢና፣ ሓያላት ኢና። እቲ ናትና ኩነታት ከኣ ክንሕይል ጥራሕ እዩ ዘፍቅደልና፣ ካልእ ዝኾነ ኣማራጺ የብልናን ማለት እዩ። ስለዚ ኣብ ብራንዲን ቁሩብ ድኽም ኢልና ዘለና ኮይኑ ይስምዓኒ። እሱ ኸኣ እንታይ እዩ? ቃልሲ ብታሪኽ ናይ ቃልሲ መጺና መዓልታዊ ናብራና ናይ ምሕያል እዩ። ስለዚ ንሕና ግን ነቲ ዝሓለፍናዮ ታሪኽ ናይ 30 ዓመታት ብራንድ ኣይገበርናዮን፣ ዝያዳ ብዓለም ደረጃ ክፍለጥ ኣይገበርናዮን። ንዓለም በቲ ዝርድኣ ቋንቋ ተዛሪብና ቃልስና ኣየፍለጥናያን ዘለና። ስለዚ ዕድመን ጥዕናን እንተሂቡኒ ኣምላኽ ነዚ ናይ ዝሓለፈ ታሪኽ ናይ ህዝቢ ኤርትራ ናይ 30 ዓመታት ብራንድ ገይረ ዝሓሸ ስራሕ ክሰርሕ እዩ ትጽቢተይ። ከምዚ ሃክ ዝበሎ እሱ እንኳዕ ናትና ኮንኪ፣ ደጊመ እንኳዕ ሓጎሰኪ። ቅድሚ ምውራድኪ ግን ንወላዲትኪ ማማ ኣስገደ ተኸስተ ብመድረኽ ሓንሳእ ክትጽውዓ። ሕራይ፣ ንማማ ቅድሚ ምምጻእ ናብ ስቴጅ፣ ቀዳመይቲ ሰሰን ዓንደሚካኤል ቅድሚ ሰለስተ ወርሒ ኣትሒዛ ነዛ መደብ ንምምዕራግ ዳደወለት ከምዚ ክንገብር ኣለና ኢልኪ ዝሓገዝክኒ ሰሰን፣ thank you so much ምስ ሰብ ጎነይ ምህላውኪ። My pleasure. ሃክ ዮሃንስ፣ ሰናይት፣ ከምኡ እውን ዘድ ግዜኹም ስራሕኩም ኣወንዚፍኩም ብዛዕባ እዛ መጽሓፈይ ግዜ ወሲድኩም ኣንቢብኩም ምስትምቓር ዘቕረብኩምለይ ስለ ፍልጠትኩም ግዜኹም ኩሉ ነገር thank you so much የቐንየለይ። Thank you. ንወላዲት ዳናይት ሓንሳብ እዚኣ ሞሳ ንገብር ብሃገራዊ መዝሙር ክንውድእ ኢና። እቲ ኣቦይ ዝተምሃረትኒ ንዓይ ብዙሕ ግዜ ዘወፈየትለይ፣ ለይትን መዓልትን ሰሪሓ ዝደኸመትለይ ማማይ እያ። ስለዚ ብሽም ስዉእ ኣቦይ ገብረሂወት ገብረመስቀልን ሓወይ ስዉእ ግርማይ ገብረሂወትን እዚኣ መጽሓፍ ንማማ ከም ህያብ እህባ ኣለኹ። ሞራል። እንኳዕ ሓጎሰኪ ማማ ኣስገደት። እወ። ኣንስተይ ተባሃልኩ። ዳናይት ገብረሂወት ጓለይ ልክዕ ኣቦኣ ኣብ ሳዋ ነጥቢ ምስ ኣምጽአት የዕሪፉ ሃንደበት። ኣብታ ትፍተነላ ናይ ክሪስማስ ዓሪፉ ልደት። ንዒ ግደፍያ ኣይትብልያ ኢልናያ ከኣኒ፣ እዛ ዓመት እዚኣ ኣሕልፍያ ኢልናያ። ኖ፣ ባባ ዓሪፉ ኣሎ፣ ኣነ ግን ኣብዛ ፈተና እዚኣ ክፍተን እየ ኢላ ተፈቲና ሓሊፋ። ብጣዕሚ ንፍዕቲ እያ። ብጣዕሚ እያ ዳናይት። ንዒ ኩሎም ደቀይ እሞ እሳ ፍልይቲ እያ በቃ። ኩሉ ነገር። ሕጂ ኸኣ ካልእ ዝዛረቦ የብለይኒ፣ እንኳዕ ኣብዚ ብቅዖም። ኣማኑኤል ዘካርያስ ንፉዕ። ኩሎም ኣብዚ ህትመት እዚ ዘብጽሖ ብጣዕሚ እየ ዝሕጎስ። ዕድመን ጥዕናን ሃባ በቶም ደቃ ትሳሰ። I hope ጽቡቕ ኣምሲኹም ክትኾኑ። በቃ መደብና ንምዝዛም ብሃገራዊ መዝሙር ክንዛዝም ኢና። Thank you. ዓወት ንሓፋሽ። ሙዚቃን እየ ዘለኹ። እወ። እቲ ትምህርተይ ፕላስ 2 ፕላስ 1 እዩ። እወ። 12 ፕላስ 1 ኮይኑ እወ። ኣብ TTI ተመሪቐ ማለት እዩ። እወ። ኣብዚ ዝመጻእኩሉ እዛ ብዳናይት ገብረሂወት እወ። ዝተጻሕፈት ዝተተርጎመት መጽሓፍ እወ። ብሪያን ሆሊደይ ዝተደርሰት ማለት እዩ። እወ። ንሳ ናብ ብሬል ክትግልበጥ ሓሳብ ስለ ዝነበራ እወ። ምስ መጸትኒ ኣነ ብሕጉስ መንፈስ ተቐቢለ እወ። ናብዚ መመረቕታ ክሳተፍ ኢለ እየ መጺአ። እወ። ሕጂ ድሮ እኳ ዓንተይ እውን ገሊጽናዮ እንዲና፣ ናብ ብሬል ተቐይራ ከም ዘላ ሓቢርና ኣለና። ድሮ ኣብ ተሓቲማ ወዲእኹማ ዲኹም? ኣብ ምንታይ ደረጃ እያ በጺሓ ዘላ? ሕጂ እንታይ መሲልኪ፣ እወ። ኣብ ሓጺር እዋን ኢና ተራኺብና። እወ። ሕጂ እቲ ኩሉ ግዜ ደራሲ እንታይ እዩ ዝስከፍ? ኮፒራይት እዩ ዝስከፍ። እወ። ሕጂ ንሕና ንዳናይት ኣብ ቅድሚኣ እወ። ናብ ብሬል ከም ትግልበጥ ኢና ጌርናያ። ኦኬ። ብቲ ኮፒራይት እወ። ከም ዘይጠሓስናዮ ማለት እዩ። እወ። ናብ ብሬል ምስ ተገልበጠ እውን እወ። እንደገና ናብ ቀለም ከም ዘይቅየር ኢና ኣርኢናያ። ኦኬ። ሕጂ እቲ ምስቲ ሓጺር ምዃኑ ኣብ ብሬል ዲስፕሌይ ኣብዛ ሒዝያ ዘለኹ እወ። ኣብዚኣ ብሬል ዲስፕሌይ እያ ዘላ። ኦኬ። እዚ ናብቶም ከምዚ ዓይነት ቴክኖሎጂ ሒዞም ዘለዉ እወ። ናብ ኩሎም ከነመሓላልፎ ኢና። እወ። ካብ መስከረም ጥቅምቲ ከኣ ምስቲ ቤት ማሕተም ናይ ብሬልን እወ። ናይ ቤት ትምህርቲ ዓይነ ስውራን ተረዳዲእና እወ። ናብ ሃርድ ኮፒ ክንቅይራ ኢና ማለት እዩ። ኣይኖ ግዜ እኳ ኣብ ቁሩብተይ ኢና ተራኺብና ኢልካ እንዲኻ ምስ ዳዊት፣ ግን ቁሩብተይ ጽሙቕ ኣቢልካ ኣንቢብካ ገለ ጭላፍ ወሲድካላ ዶ ኣለኻ? ከመይ ከ፣ እንታይ ወሲድካ ንዓኻ ከም ዮናሲ፣ እንታይ ወሲድካ ኣለኻ ካብታ መጽሓፍ? ካብ ዝገርመኪ ኣቐድም ኣቢለ ሰሰን ኢኺ ሽም ትመስለኒ። እወ። ሓቂ እወ። እወ። ተመሲሉኪ ሰሰን ቅድሚ ትማሊ እያ መጺኣትኒ። ኦኬ። ቅድሚ ትማሊ መጺኣትኒ። እወ። ሕጂ ገለ ገለ ቅድም ኢላ ማለት ከም ካልኣይ ሳምፕል ኢላ ዝተበለት እንድያ ሂባትኒ። እወ። ሕጂ እቲ ኦሪጂናል ክሳይ ወሲደ እወ። እንደገና ከንብባ ክሳይ ክወስድ ኣለኒ። ጽቡቕ። ግዜ ክወስድ ኣለኒ። እወ። ሕጂ እቲ ዘሐጉስ እንታይ መሲሉኪ፣ ሕጂ እዚኣ ካልኣይቲ መጽሓፍ እያ ናብ ብሬል ትቕየር ዘላ። ጽቡቕ። ሓንቲ እዛ ከም ቆሎ መሸላ እወ። ንበረኸት የማነ እወ። ንሳ ናብ ብሬል ቀይርና እወ። ድሮ ኣብ ገለ ገለ ኮሌጃት እወ። ኣብጺሕናያ። ጽቡቕ። እዚኣ ሕጂ ካልኣይቲ ማለት እዩ። ጽቡቕ። እቲ ዓይነ ስውር ምናልባት ኩልኹም ከም ትፈልጥዎ ኣብ ዝተፈላለየ ትካላት ናይ መንግስቲ ይረኣዩ እዮም። እወ። ካብ ንባብ ግን ርሕቕ ንብል ኢና። ኦኬ። ምኽንያቱ ናብ ብሬል ምግልባጥ የሸግር ስለ ዝኾነ። እወ። ከምዚ ገይሮም እዞም ክልተ ደረስቲ እወ። ነዚ ከቢድ ውሳነ ወሲዶም እወ። ከምዚ ዕድል ምሃቦም ንዓና ናይ ብሓቂ ክምስገኑ እዩ ዝግብኦም። እቶም ንብድሕሪ ሕጂ ዘለዉ ጸሓፍቲ እውን እወ። ከምኡ እንተዝወስዱ እወ። ንሕና እውን ካብ ንባብ ኣይምረሓቕናን ዝብል ርድኢት እዩ ዘለና። እወ። ስለዚ መንገዲ ከፊቶም ኣለዉ። ኣስመሮም ይበሃል። ኣብ ኣገልግሎት ዜና ኤርትራ ን18 ዓመታት ሰሪሐ ኣለኹ። ዳኑ ብድሕረይ እያ ተመዲባ ናብቲ ኦፊስ ኣትያ፣ ግን ጽቡቕ ምሕዝነት መስሪትና። እንደገና እቲ ሓይላ ገለ ደስ ስለ ዝብለኒ ከዓኒ ጽቡቕ ኮኔክሽን ጸኒሕና ምስ ዳኑ ማለት እዩ። እታ መጽሓፍ መጀመርያ ከተምጸልኪ ከላ፣ እቲ ፋይናል ቨርዥን ድያ ሂባትኪ? ከመይ ይመስል ቁሩብ ተይቲ መስርሕ ናይቲ ምትርጓም ናታ? እወ፣ እቲ መጽሓፍ ሕጂ ናባይ ክመጽእ ከሎ ብA4 ይመጽኒ። ገና መጽሓፍ ከይተሓትመ ከሎ ቅድመይ ክልተ ወይ ሰለስተ ተዘይተጋግየ ሰባት ርእዮሞ ጸኒሖምኒ እዮም እቲ ክሳይ። ግን ስቲል ብዙሕ ጌጋታት ነይርዎ፣ ናይ ታህዋኽ ክኸውን ይኽእል። ንዓይ ንባዕላ ዳርጋ ሓደ ወርሒ ወሲዳትለይ ንኽእርመላ። ምኽንያቱ ሰሰን ትፈልጢ ኢኺ፣ ነብሰ ጾር እየ ነይረ፣ ፕላስ እንኳዕ ሓጎሰኪ ኸዓ። ቴንክ ዩ። ስራሕ ድኳን ከዓ ትፈልጥዮ። ምስኡ እንዳጻበብኩ ሓደ ወርሒ ወሲዳትለይ ማለት እዩ። ከማን ንዓይ ንባዕለይሲ ከምዚ እቲ ህይወተይ ብዙሕ ጸበባ ነይሩኒ፣ በትን በትን ተጻቢበ ነይረ። ከይገርመካ ኣብቲ ህይወተይሲ ስዒረዮ ንኽወጽእ እቲያ እንዳኣረምኳ እታ መጽሓፍሲ ብዙሕ ነገር ሓጊዛትኒ እያ፣ ከምቲ ዝገለጽዎ ማለት እዩ። ሕጂ ንዓይ ብዙሕ ክሳይ ኣይኮነን፣ ምኽንያቱ ኣብ ምንባብ ዜና ጸኒሐ እየ፣ ዜና ምስራሕ ጸኒሐ እየ። ዜና ከይኣተኹ እውን መጽሓፍቲ ብዙሕ ኣንቢበ እየ፣ ስቲል ስጋብ ሕጂ መጽሓፍ ምንባብ እፈቱ እየ ክድቅስ ከለኹ። ብዙሕ ከቢድ ኣይነበረን፣ ግን ከኣ እቲ ኣገባብ ኣሰራርሓ፣ ሕጂ እቲ ንሕና ነንብቦ መጽሓፍቲ ወይ ልቢ ወለድ ኢና ነንብብ፣ ወይ ናይ ታሪኽ መጽሓፍ ከኣ ከምዚ ተገይሩ፣ ከምዚ ነይሩ ኢና ነንብብ። እዚ ግን ፍልስፍና እዩ። ከመይ ጌርካ ነቲ ዝመጸካ ዘጨናንቕ ተጻብኦታት ትስዕሮ እዩ ነይሩ። ሕጂ ቁሩብ ኣነ ንባዕለይ ከይትብርትዐኒ እሞ ብሰንኪ ናተይ ዘይምእራም ከኣ ዝኾነ ጎደሎ ከየብላ እንዳፈራሕኩ ተመሊሰ ክልተ ሰለስተ ግዜ እንዳደገምክዎ እየ ኣሪመላ። ብዙሕ ክስታይ ጸኒሑኒ፣ ብዙሕ ጌጋ ናይ ቃላት ነይሩ። ግን ከምዛ ዝረኣኹማ ንሕትመት በቂዓ ማለት እዩ። ጽቡቕ። እንኳዕ ኣብዚ ኸኣ ኣብጽሓ። ንዳኑ ክትብሊ እያ ትደሊ ማለት እዩ። ኢንተርቪው ኣላ ቅድሚ እዚኣ ዝገበርናያ ንሳን ዕላል ጌርና ነርና። ኣርሴማ ኢላ ኣይጸገበትክን እሞ፣ ንስኺ ኸኣ ንዳኑ እንታይ ክትብሊ እያ ትደሊ ኣብዚኣ ሰዓት እዚኣ? ዳናይት ብምንታይ ከም ትገልጻ ይጨንቀካ እዩ። ንፍዕቲ ኣደ እያ፣ ንፍዕቲ በዓልቲ ሓዳር እያ፣ ንፍዕቲ ሰራሕተኛ እያ፣ ንፍዕቲ ሓሳባት ናይ ምምንጫው ነገራት ኣለዋ። ዋላ እስኻ ምሻሎ ተጨናኒቕካ ተዛሪብካያ፣ ከምዚ ከምኡ ደይኮነ እቲ መሓዛይ፣ ከምዚኣ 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 ኢላስ ከምዚ ምሻሎ ኣዝሒላትካ። እወ፣ ተዝሕለካ ጥራይ ደይኮነስ እንታይ ኮይነ ኣነ ከምኡ ክሓስብ ደይጸናሕኩ ኢልካ ንባዕልኻ ንነብስኻሲ ሓንሳብ ሓንሳብ ኣብ ምውቃስ ትኣቱ ኢኻ። ሓይላ ኣይትፈልጦን እያ ዳናይት፣ ኣዝያ ሓያል ሰብ እያ። ኣዝያ ሓያል ሰብ እያ። ንነገራት ከኣ ብሓይሊ፣ እቲ ሓይላ ኣብ ንነገራት ብዲፕሎማት እያ ክስታይ ትገብሮ። ትኣትዎ። ትኣትዎም፣ ትቐርቦ ንሰብ፣ ትጥቀመሉ ንኹሉ ነገር ማለት። ሕጂ እቲ ሓይላ ንኸምዚ ኣይኮነን። እቲ ሓይላ ገና ኣይፈለጠቶን እየ ድብል ኣነ እንዳኒ። ዘይፈለጠቶ ሓይሊ ኣለዋ ኣብ ውሽጣ። ንባዕላ ኣብዚ ዕድመ እዚ ኣደ ክልተ ቆልዑት ኮይና ሓዳር መሪሓ፣ ባዕላ ብሓይላ ትወፆ ዘላ ሓዳር መሪሓ፣ ሓጋዚ ዘይብላ። ከምዚ ዓይነት ኣበርክቶ ክትገብር ኣነ ዳናይት በቃ ካብ ልቢ እያ ተቕንአኒ። ንሳ እውን ትብል ነይራ ብቐዳማይ ኣብቲ ኢንተርቪው ሲ ናይ ፖለቲካል ሳይንስ ወዲኤ እሞ እቲ እንዳ ዜናስ ቦታ ድዩ ትብሊ ዶ ንነብስኽስ ትወቕስያ ዶ ኢላስ፣ ኖ፣ ኣነ ገና ዲፕሎማት ክኸውን እየ ኢላ ንነብሳ እውን ምኽስታ። ሓቃ፣ ሓቃ፣ ሓቃ። ገና ደይበጽሐቶ ሸቶ ኣለዋ ዳኑ፣ ኣይ ክሳካ ርግጸኛ ኢኻ ከም ትበጽሖ። ያ፣ ትበጽሖ። ንፍዕቲ እያ። ያ። እሞ ደጊምና እንኳዕ ሓጎሰኪ። Thank you። ታንክ ዩ ከምዚ ኢልካ ዕድል ክትበና። ቅድም ሌላ ክትገብር እሞ መን ኢኻ ቁሩብ ንእሽተይ ድሕሪ ባይታኻ ክትገብረልና። ዋይ፣ ኣነ ፍትሓዊ እስጢፋኖስ እየ ዝበሃል። ኣብ ሚኒስትሪ ትምህርቲ ኣብ HRD ኣብ ሪሰርች ኤንድ ስታቲስቲክስ ከዓ ይሰርሕ። ምስ ዳናይት ኣበይ ብኸመይ ፍልጠትኩም? ብናይ መፅሓፍ ዓለም ድዩ ወይ ብድርሰት ድዩ ወይ ብምንታይ ኢኹም ትፋለጡ ምስ ዳኑ? ምስ ዳናይት መጀመርያ ሌላና ኣብ ኮሌጅ እዩ። ኣነ ኣባል 23 ዙርያ ነይረ፣ ሶሲዮሎጂ ግራጁዌት ገይረ፣ ንሳ ከዓ ፖለቲካል ሳይንስ ነይራ። እቲ ሌላና ኣብኡ ይጅምር። ብድሕሪኡ ነዊሕ ዓመት ተጣፊእና ነርና። ኣማኑኤል ዘካርያስ ግን ዓርክና እዩ፣ ኤርትራዊ ማለት እዩ። እሱ ዓርክና እዩ፣ በዓልቲ ቤቱ ኮይና ብድሕሪኡ ተላሊና። ኤማ ብስራሕ ገይሽሉ ኣብ ዝነበረ እዋን ከዓ ዝያዳ ከም ኣሕዋት ከም ገለ ኣፀቢቕና ምዉቕ ዝኾነ ዝምድና ፈጢርና ማለት እዩ። ብድሕሪኡ እቲ ናብ ምስ መፅሓፍ ዝተኣሳሰር ገለ፣ ብድሕሪኡ ካብቲ ገዝኦምሲ ካልኣይ ገዛና እዩ። ወላ ምስ በዓልቲ ቤተይ መሓዙት እየን። ጅፍቲ ገዛ ቀፃሊ ኢና ንመላለስ። ካብኡ ዝተበገሰ እዩ ስድራ ቤታዊ እቲ ናትና ርክብ ማለት እዩ። መጀመርያ ምስ ኣምፀትልካ እታ መፅሓፍ ተፀበበ፣ ብምንታይ እታ ዝተተርጎመት ድያ ሂባትካ ኦር ብእንግሊሽ ርኢኻ ዲኻ? ከመይ እያ ነይራ? ቁሩብ እታ መስርሕ ኣብኣ ክነዕልል። ኦብስተክል ኢዝ ዘ ወይ፣ እዚ ናይ ራያን ሆሊደይ መፅሓፍ፣ ዋላ ኢጎ ኢዝ ዘ ኢነሚ፣ ካልኦት መፅሓፍቲ ናቱ ገለ ግደሰሎም እየ፣ ዋላ ኣነ እውን የንብቦም እየ ማለት እዩ፣ ይፈትዎም እየ። ኣንቢበዮ ነይረ እቲ መፅሓፍ። ከምቲ ኣብ ትብሎ ዝነበረት ኤማ እንድዩ ጀሚርዎ ነይሩ። ደሓር ሙሉእ ብሙሉእ ሓላፍነት ንሳ ወሲዳቶ። ንዓይ ፕሪንት ገይሮም እዮም ሂቦምኒ። ሕጂ ፕሪንት ገይሮም ሂቦምኒ፣ ንሳ እኮ ትገልፆ ፅቡቕ ነይሩ። ኣነ መምህር እየ። ኣነ 10 ዓመት ምሂረ፣ ኣብዚ ናይ ትርጉም ስራሓት ናይ ድርሰት እውን ዝሰርሕ። 2014 ቀዳመይቲ ናይ ግጥሚ መፅሓፈይ ኣሕቲመ፣ 2022 ከዓ ናይ ትርጉም መፅሓፍ። ሕጂ እውን ናይ ትርጉም መፅሓፍቲ ዝኸይድ ገለ ኣሎ። ሕጂ ምስ ሃቡኒ መምህር ከዓ ቀይሕ ቢሮ ፈቱ እዩ። ሕጂ በፂሓትኒ እያ እዚኣ ዕላልሲ። ሕጂ ምስ ሃበትኒ፣ ኣነ እውን ኣብ ስራሕ ናይ ትርጉም ገለ ነይረ። ኣፃቢበ ግን ኣብ ሰሙን ገለ ኸውን ነቲ መፅሓፍ ብዓቕመይ ኣሪመዮ፣ ብቀይሕ ቢሮ ገለ ገለ ኣሪመዮ። ኣሪመ ምስ ሃብክዎም ኤማን ዳናይትን they were kind of shocked። Of course። እንታይ እዩ እዚ ገለ? ደሓን መምህር ስለ ዝኾነ እዩ ከምኡ ገይርዎ። ማለትሲ መፅሓፍ ከ ክትከውን ድያ ገለ ኢሎም፣ ዳናይት ብፍላይ ማለት እዩ። ቁሩብ ፀቕጢ ገይርላ ገለ፣ ደሓር ግን ቻለንጅ ትፈቱ እያ ከዓ ብነብሳ ዳናይት ገለ። ሽዑ ከም ብሓድሽ ኣብ ውሽጢ ነቲ ሰሙን ገለ ንዓይ ዝወሰደለይስ ኣብ ውሽጢ ሰለስተ መዓልቲ ገለ ኣሪማ ከም ብሓድሽ ፕሪንት ጌርና ክንበካ ኢና። ኣነ ሕጂ እታ ዓቕመይ ገይረ እንዴ ካባይ ዝሓይሽ ሰብ ስለ ዘሎ ናብኡ ወስደድዋ ኢለዮም ናብ ኣብርሃም ዮሃንስ ወዲ ዕቋር ከይዳ ማለት እዩ። ሕጂ እቲ መወዳእታ ኤዲተር ናይታ መፅሓፍ፣ ብናተይ ርእይቶ ማለት እዩ፣ እቲ ዝግብኦ ኣብርሃም ዮሃንስ ወዲ ዕቋር እዩ። ቅድመይ በረኸት ርእይዋ ንርኢናያ። ኣብርሃም ወዲ ዕቋር ከዓ እቲ ናይ መወዳእታ ነቲ መፅሓፍ ቅርፂ ዘትሓዘ እዩ። ሕጂ እታ ናይ ኣርትዖት ኣነ ብሓላፍነተይ ኣብርሃም ዮሃንስ እየ ዝህቦ ማለት እዩ። እቲ እዚኣ መፅሓፍ ኣተርጒማ እቲ ሓሳብ ናታ እውን ትብለኒ እያ ነይራ ንዓይ፣ ኢምፓክት ክህልዎ እዩ ኣብዚ ናትና ሶሳይቲ ዝብል ኣተሓሳስባ ሒዛ እያ እውን ካብቲ ሓደ መተርጎሚታት ምኽንያት ትብል እያ እሞ ናትካ ሓሳብ ከመይ እዩ? ብዙሕ ኢምፓክት ክትህልዋ ዶ ትኽእል ተተነቢባ እዚኣ መፅሓፍ ኣብቲ ሕብረተሰብና ኣብቲ ኣተሓሳስባና? ሕጂ እንተተነቢባ ጥራሕ ዘይኮነ ክትንበብ እዩ ዘለዋ። ሕጂ እቲ ምናልባት እቲ ፍልስፍና ንዓና ሓድሽ ኣይኮነን። ከምቲ ደጋጊሙ እውን ኣብዚ ክበሃል ዝወዓለ፣ ኣብዚ መመረቕታ ክንሰምዖ ዝወዓልና፣ እቲ ናትና ታሪኽ ግደፎ እቲ ናይ ብረታዊ ቃልሲ እዚ ኢልካ እውን ክትዛረበሉ ዘይትኽእል መዓቀኒ ዘይብሉ ሪማርካብል ዝኾነ ታሪኽ እዩ። ኪንኡ ሓሊፍካ እቲ ሕብረተሰብ ከም ሕብረተሰብ፣ ሕብረተሰብ ኤርትራ ዋላ ካብ ኣበጋግስኡ ጀሚርካ ኩሉ ናይ ዕንቅፋት ዝበዝሖ ታሪኽ፣ ናይ ብድሆ እዩ ብሓፈሻ እቲ ናይ ብድሆ ሕብረተሰብ እዩ። ስለዚ ኣብቲ ናይ ብድሆ ሕብረተሰብ ከዓ ንኣብነት እንታይ እዩ ዝብል ዝዓገተ ሓፋሽሲ ዓጋቲ የብሉን። ስለዚ እዚ ናትና ኣተሓሳስባ ክሳብ ሕጂ ብደረጃ ፍልስፍና ኮይን ክንገብሮ ኣይከኣልናን ጸኒሕና ዘለና። ምናልባት ዝተፈተኑ ነገራት ገለመለ ይህልዉ እዮም። ብደርፊ ተገሊጹ፣ ብብዙሕ ነገራት ገለ ተባሂሉ እዩ። ዋላ ኣብ ብዙሓት ግጥምታት ገለመለ ተባሂሉ እዩ። ዋላ ንባዕላ እታ ሃገራዊ መዝሙር ተሪእናያ እውን it's stoic። ሕጂ እዚ መጽሓፍ እንተ ደኣ ተነቢቡ ናይ ብሓቂ ኻ ብዕምቆት ክንርድኦ እንተ ደኣ ፈቲና ነቲ ንሕና ዝሓለፍናዮ ኣገባብሲ ስቕ ኢልካ ብኾነ ተገብረ ዝተኸየደ መንገዲ ዘይኮነሲ ናይ ብሓቂ ስነ ፍልጠታዊ መልክዕ ናይ ብድሆ ሓቒፉ ዝመፀ ቃልሲ ከም ምዃኑ መጠን እቲ መጽሓፍ ካብቲ ናትና ብድሆን ካብቲ ናትና ፍልስፍናን ኣይዓብን እዩ በሃላይ ኣነ። ግን ነቲ ዘሎ ናትና ፍልስፍና ግን ከም ኣብ ሳይንስ ኩሉ ግዜ እንታይ የድልየካ? ሪፈር መግበሪ ሓደ ስነ ሓሳብ የድልየካ። እወ። ስለዚ እዚ መጽሓፍ እዚ እቲ ሒዝዎ ዘሎ ስነ ሓሳብ ማለት እዩ፣ ተወሲዱ ነቲ ዘለና ናትና ታሪኽ ብስነ ፍልጠታዊ መንገዲ ከም ታሪኽ ክንነግሮ ጥራሕ ዘይኮነ፣ ብስነ ፍልጠታዊ መንገዲ ከም ኣካዳሚክ ሪሰርች ዓይነት ገለ ጌርና ክንሰርሓሉ ኣብ ንፍትን ነገር፣ እዚ መጽሓፍ እዚ ናይ ብሓቂ ሓጋዚ ደፋኢ ገለ ክኸውን ይኽእል እዩ። እወ። ዝበዝሑ ኣብኡ ናይ ውልቀ ሰባት ታሪኽ እዩ ዘሎ። እወ። እቶም ኣብኡ ውልቀ ታሪኽ ፈጺሞም ዘለዉ ሰባትን ኣባና ኣብ ህዝቢ ኤርትራ ዘሎ ናይ ውልቀ ሰባት ታሪኽን ብፍጹም ክራኸቡን ዝኽእል ኣይኮነን። እዋ፣ እዚ ናትና ኣዝዩ ተፈጥራዊ እዩ ኸዓ፣ ምሻሎ፣ it's humble። ስለዚ ኣነ እንድዒ ምሻሎ ልዑል ተራ ክህልዋ እዩ። እቲ ዝዓበየ ነገር ግን ልዕሊ እቲ ናትና ታሪኽ፣ ልዕሊ እቲ ናትና ፍልስፍና ግን ከኣ ከም ዘይኮነ ንእግረ መንገደይ ክዛረብ እደሊ ማለት እዩ። ፋይናል፣ ንዳኑ ክትብላ ትደሊ ኣብ ሰዓት እዚ? ዋ፣ ንዳኑ፣ ኣይ፣ ዝብላ ኣይትደልን እያ። ሓቂ። በቃ፣ ዝብላ ስለ ዘይትደሊ ሲ፣ ልባ ዝብላን ምስ በዓል ቤታ ኮይኖም ዝብልዎ ነገርን ክገብሩ፣ እቲ ዝሓስብዎ ኩሉ ግዜ ኣብ ባይታ ከተግብሮ፣ ካልኣይቲ መጽሓፍ ከኣ ጀሚራ እውን ስለ ዘላ ኣነ ዝፈልጦ፣ ቅልጥፍ ኢላ ናብ ሕትመት ከተብጽሖ። ለበዋ። ለበዋ የድልያን እዩ። ንዓን ካብዚ ዝዓቢ እውን የለን። Thank you for your time። ብጣዕሚ እየ ዘመስግነካ። ኣይ፣ ኣነ ሰናይ ምሸት። የቐንየለይ። Thank you። ክብረት ይሃበለይ። ቻው፣ ሰናይ ምሸት። መርሓባ፣ ሓራ፣ የቐንየለይ።